ቅዱስ ጊዮርጊስ እግዚአብሔር ንጹሕ ሰላም ለልብከ ዘይሰንስ ጻድበት ሰላም ለህሊናከ ዘመከረ ልባ ወይቁሙቱ ተንሶቱ ለተሳትፎ መራዊ አጋቤ ሥራ ጊዮርጊስ ወመውሰደዌ ረበወት የቤት ሁሉ ምሳዌ ጊዮርጊስ ኩን መክበበ ሰማይ በእንተ አባላቲከ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ቅዱስ አብስራት ዘወጻመነ ማርቆስ ሐዋርያ ዘመካነ ማዕልቃዝ ዘምስር ዘአምቦን መምህራን ሊቃነ ጳጳሳት ክቡራን መጋቢያን ምስጢር ጣና ሃይማኖት ወአመት ናቦሩ በላይ ወአመት ናቦሩ
አመት ናገሩ በጋር ሁሉ ብቱ አባ አብርሃም አባ ማርቆስ አባ ማቴዎስ ባሪያን መንክራት ወዜና ነገሩ ምሳሌ ጽፎ ውስጥ መጽሐፈ ተአምሪያ ለእግዚእነ ማርያም ዘከመተናገሩት ተአምራት ወመንክራት ወመጽሐፈ ሥርዓቶ ምሳሌ ተተርጎመት መንገላ አረቢ ለግዕዝ በብሔረ አጋዚት በመዋዕለ ጳጳሳቲነ ወአባ ገብርኤል ኤጲስቆጶስነ ወአባ ዮሐንስ ማመወዝ ውስተ ብሔረ አጋዚት በሰለስቱ ዓመት በመዋዕለ ንጉሥ ዘርዓ ያዕቆብ ዘተሰደደ ቆስጠንጢኖስ ማዕበ ንግሠ በሰብዓቱ ዓመት ወመጽሐፈ ሥርዓቶ ምስክር እነዚህ በኩሉ እሑድ ሰንበት ለነሰሙ ወበኩሉ በዓላቲሃ ለእግዝእትነ ማርያም ኢያጽኡ አምቦተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብሮ ብዙ ትፍሥሕት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ እንታይተ እግዚአብሔር ወአውግዙ ከመ ኢያብጽሑ አምቦተ ተአምሪሃ ለእግዝእትነ ማርያም ወኩሉ እሑድ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃ ዘውእቱ አመ ሰዱሱ ለነሐሴ ቅጽበታ ወአመ አስሩ ሰዱሱ ፍልሰተ እስከ እስራው አብይ ሰዱሱ በኋላ ይጎር በዓለ ክብረ ትንሣኤ ወልደ አማሱር ለመስከረም በዓተ ስዕላ ለእግዝእትነ ማርያም ውስተ ሀገረ ጸደኒያ በመካነ መሪና ወይት ስዕል ትመስል ምስተ ሥጋ ወለጸፈት ጽፍሐፍ እምኔሃ አመ እስራው አሚሩ ለዝወር ወአመ እስራው አሚሩ ለጥቅምት ወአመ ሰዱሱ ለኅዳር በዓታ ውስተ ደብረ ቁስቋም በአመ እስራው አሚሩ ለዘርዕ የዘካርያስ ተቋም በዓለት አመ ሰሉሱ ለታኅሳስ በዓታ ውስተ ቤተ መቅደስ አመ እስራው አሚሩ ለዝወር በአመ እስራው ወሰኑ ለዘገብረ በዓለ ደቅስዮስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወአመቱ ልብሰ ዘይተገብረ በነሰብ ወመንበሪሂ ዘኢይነብር ዲቤሁ ካለ አመ እስራው ወሰኑ ጀና ወአማዙር ወአመ እስራው ተስፎ ወዘወለደቶ ለመድኃኒነ ወዝወር ወአመ እስራው አሚሩ ለጥር ዕረፍታ ወአመ አስሩ ወሰዱሱ ለየካቲት ወዘወሀበ ወልዳ ኪዳነ ምሕረት ለዘገብረ ተስካሮ ለጽዋ ስመ አመ እስራው አሚሩ ለዝወር ወአመ እስራው አሚሩ ለመጋቢት ወአመ እስራው ተስፎ ወዘወለደቶ ለመድኃኒነ ወዝወር ወአመ እስራው አሚሩ ለሚያዝያ ወአመ አሚሩ ለግንቦት ልደታ ወእለ ይበሉ አመ አስሩ ለመስከረም ልደታ ወነስተንትዕ ሊቀ ወማኅበረ አቡነ ሊቃውንተ አመ አሚሩ ለግንቦት ልደታ ወአመ እስራው አሚሩ ለዝወር ይትጋቡ በምድረ ግብጽ ውስተ ቤተ ክርስቲያን ትትሰመይ ደብረ ምጥማቅ ወይመጽኡ ምስራቅ ወምዕራብ ሰሜን ወደቡብ ወኩሉ አህጉር ወይትአየሉ ወኢየመነባትሩ በሃይማኖታት ወመሰቃሉ ወበአጎበር ወይግዙ ግብር በዓለም ድንግል እስራው አሚሩ እስከ እስራው ሐሙሱ በአብይ ክብር ወበአብይ ፍስሐ ወድንግል ታስተርእዮ በዝንቱ ሐሙስ ወአድ በስርዓት ስለ መላእክት ወጻድቃን ወሰማዕት ምስሌሃ ወተንባላት ክርስቲያን ይለዩ ወአሐደ ወይበኩሉ በዓለ በአብይ ክብር በአብይ ፍስሐ ወበአብይ ክብር አመ እስራው አሚሩ ወአመ እስራው ወሰኑ ወአመ እስራው ወሰሉሱ ሲሆን ወአመ እስራው ወረቡዕ በዓታ ውስተ ምድረ ግብጽ አብይ በዓል ወአመ እስራው ሐሙሱ ለዘተክል ወልደ አብቱረ ንጉሣን ወረሰዮም አዋመ ለዝወር ወአመ ሰሙኑ ለነሐሴ ለዘአንቅዓ ወልደ እማየ እምኩ ወኮነ ፈውሰ ለድውያን ወአመ እስራሁ ለሰኔ ለዘተጋቡ ሐዋርያት ወዘመረሩ ወገን ህንጸተ ቤታ አመ እስራው አሚሩ ቅዳሴ ቤታ ወአመ እስራው አሚሩ ለሐምሌ ወኮነ ኩሎ በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያኩሉ ወለላቱ በዓላት ከመሆኑ ሰንበት ወይቦር ወጥተን የምትንዲ እምዓመት እስከ ዓመት ወእስከ ለዓለም ወላቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘይበጽሐ በቤተ ክርስቲያን ለሰማዕታት አብርሃ ለምግለ ድንግል አወዙ ሊቃነ ጳጳሳት እላቅደም ለመቀደስ ወይሂዶ አው አንስት ለማይከሎም ደዌ ምክንያት ወኩሉ ነው ለስጋው ሁሉ ሁሉ ዘይከል ሞያ ውስተ ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃ ዘይነበብ ተባረኩ እግዝእትነ ማርያም በይቅር ወእምይእዜሰ አንስት በላቱ በዓላት እግዝእትነ ማርያም እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበእሑድ ሰንበት ይትጋቡ እህት ወአንስት ውስተ ቤተ ክርስቲያን
وبرفع لسنا يعصم سلواتهم سلطهم وقوتهم ونورهم ومسالهم وصوتهم ومعزانهم وأرستهم وأنستسان وبعثوا أنستسان يتكلم سمة النجار أولا ويتكلم السوداء إذن أهون لسمعت عبد الحلم عليهم ويكون علي أبو أبو الدائرة من صنعاء وصدقنا نبيه يسمع وأنكم بعد وتتعمل هذا زيتنا بايا بيبار هذا زي عبد المسراق ومعراب سميع ومرهو وزي جور أبدين ومسوين اسمع وولد ومنفس قدوس على أمرك اسمع وولد ومنفس قدوس على أمرك اسمع وولد ومنفس قدوس على أمرك آمين. تبارك مسراك اسمع وولد ومنفس قدوس على أمرك اسمع وولد ومنفس قدوس على أمرك اسمع وولد ومنفس قدوس على أمرك آمين. تبارك مسراك اسمع وولد ومنفس قدوس على أمرك اسمع وولد ومنفس قدوس على أمرك اسمع وولد ومنفس قدوس على أمرك آمين. تبارك سمينا اسمع وولد ومنفس قدوس على أمرك اسمع وولد ومنفس قدوس على أمرك آمين. تبارك دوبك
وستكون لسوء تعمرها ينسى بعد بيت وستكون لسوء قربان سمعوا مستوى ومس ياسبت مسافة عمرها وجدنا لك مريم مسافة تمارين تسبيت من تسبيت والذي أمير ويجب مثل أبغى ولدي مسيرك عدنا اسمنا لي نسأل ولا تزعل وأسلم وأسلم جتنا وزي كبر على لزمنا مريم كما هو سبب تسكامي مسؤول مسؤولنا على كل سيرك على مريم ويكبر كل تعزز مستزوج وأصحاب سلام لك أغزتي مريم ድንግል እንተ ወለች አምላክ እንዘ መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለች ንጉሠ እንዘ ኢትራብ ወእንዘ ኢትወለድ አንቀጸ ማኅተመ ድንግልናቸው ተሰመች እመ ወአመተ ወለደት መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ውስቴኪ ጸልዪ ወሰአሊ ምሕረተ ወልድኪ ከመ ይስረይ ለነ ኃጣውኢነ አምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወኮነ እምቅድመ ልደታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በአሰርቱ ምዕት ወሐሙስቱ ምዕት ወእስራ ዓመት ስሙ በለዓም ዘየአምር መጽሐፍተ ሕገ መሰግላን ወአሐተ ዕለተ አስተጋብኦሙ ለመጽሐፍተ ጥበባት ወህሎቆሙ ለኵሎሙ ሰብእ አዳም እስከ መዋዕለ ሙሴ ወአዲ ህሎቆሙ ለኵሎሙ ለእለ ይትነሱ ሰብእ እስከ ዕለተ ፍጻሜ ወሀተተ ወይዚያ የሀትት ሁሎንተ መጽሐፍተ ጥበባት በማእከሊሆሙ ረከባ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወለይእቲ ነጸራ ሐቂፋ ክርስቶስሃ እንዘ ድንግል ይእቲ በመጥቃያ ወበጥቃሃ ሀሎ ኮከበ አብየ ጸሎታ ወበረከታ ያሃሉ ምስለ ኩሉ ሕዝበ ክርስቲያን ለዓለመ
ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። ወሰቢሃ አስተጋብኦሙ ለኩሎም መሰግናን እለታቲሁ ወለዘረደሸትኒ ረድኡ ወአርአዮሙ ስእሎ በልው ስእለ ዚአሃ ለድንግል ምስለ ወልዳ ወምስለ ኮከብ ዝሃሎ በጥቃሃ ወይቤሎሙ በልዓም መሰግል እለተጋቡ ሀቢሁ ወሰብአ አስተርአየ በመዋዕሊክሙ ዝንቱ ኮከብ ወበመዋዕለ ትውልድክሙ አሚሃ ትድውሉ ወለዝንቱ ኮከብ ከመ ያበጽሕክሙ ሀበ ሀለወት ድንግል ምስለ ወልዳ ወአምህዋ ዘንተ አምሃ ወእምድኅረ አመሮሙ ዘንተ ሞተ ውእቱ መሰግል በልዓም ወእሊአሁ ወባሕቱ እለ ተርፉ እሞት አንበርዋ ለስዕል ውስተ ቤተ መዛግብት ወለእለ ይነጽሩ ለዛቲ ስዕል ይዜኑ ነገረ ትንቢት ዘአበዊሆሙ በዳህር መዋዕል ወእምድኅሬሁ በብዙ ዓመታት እምቅድመ በዓለ ልደቱ ለእግዚእነ ኢየሱስ ክርስቶስ እምቅድስት ድንግል ማርያም በክልኤ ዓመት አስተርአየ ዝንቱ ኮከብ ገሃደ በብሔሮሙ ወሰቢሃ አውፅኡ ለስዕል እምቤተ መዛግብት ወነጸርዎ ወለኮከብ ዘሃሎ በጥቃ ስዕል ወኮነ ዑሩየ ምስለ ኮከብ ዘአስተርአዮሙ ወአሚሃ ተንሱ ጠቢባን ሀገር መኳንንት ምስለ ሰራዊትሆሙ ወፀዊሮም ዘንተ ስዕል ወአምሃ ዘነገሮሙ አቡሆሙ ዘደረሸት ወኮከብኒ መራሄል ኮነ በቅድሜሆሙ እንዘ ይከውን ርህቀቱ እምሰብ ወተልዕሎቱ እምድር መጠነ ሰብአ ወሐምስቱ እመት ጸሎታ ወበረከታ ምስለ ኩሉ ሕዝበ ክርስቲያን ይሃሉ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስለ ለዓለመ ዓለም አሜን። ወለእለ ይትለውዎሙ ባዕድ ዘኢኮነ እምኔሆሙ ነኪር ዘግዑዝ ተሰልቆ ወይእተ ጊዜ ኮከብ ኢይመርሖሙ ሰቢሃ ወአሃቲቶሙ ለእመ ፈለጥዎ ወሃደግዎ ውእተ አሚረ ይትከሰት ወይመርሖሙ በከመ ቀዳሚ ወበጊዜ ምሴት ያብጽሖሙ ሀበ ሀሎ ማህደር ሰናይ ወይሰወር ወይበይቱ በዳህር ወእምድኅሬ ይመጽእ ቦ ጊዜ ዘይመጽእ በበአሐዱ ዕለት ወቦ ጊዜ ዘይመጽእ ወበክልኤቱ ዕለት በከመ ውእቱ ይአምር በዘይሴኒ ሂሮቶሙ ወእንዘ ከመዝ ይሐውሩ በጽሑ ኢየሩሳሌም ሀበ ተወልደ እግዚእነ በክልኤቱ ዓመት ጸሎታ ወበረከታ ይሃሉ ምስለ ለዓለመ ዓለም አሜን። በረከታ ያለ ዛቲ ሃሌሉያ ሃሌሉያ
ስብሐት ለእጅ ማርያም ስብሐት ለእጅ ማርያም ስብሐት ለእጅ ማርያም አቡነ ዘበሰማያት
وأبيات ነገስታት ጽሕፍ አሚስሙ ለቅዱስ ጊዮርጊስ ገሊላዊ ስመዝንቱ ዘይተምረ ከመያምር አመርቲነ አነ ቢያኖስ ወፊያኖስ ወአህልያኖስ ወአህልያ ወፍርሚትስ ንጉሰ ግብፅ ንሕነ ወእለምሴነ ሰብአ ነገሥት አሃዝያነ ዓለም አዘዝነ ከመ ይቅትሉ ብሶ በሰይፍ ገሊል ለጊዮርጊስ ገሊላዊ ወአእምሩ ኩልክሙ አሕዛብ ዘንድ ንሕነ ንጹሐን ደሙ ወለቅዱስ ሰማ ጊዮርጊስ ወደዩ ሉባኖስ ሰዓቱ ወአውሱ አፋ ሀገር ነሲኦ መጽሐፈ ሞቱ በእዴሁ ዘይትፈስሐ ወይትሐሰይ ይትከ ወሶበ በጽሐ ሀበሃቲን ዘሀገር አውፅአ እግሮ ሀተ ሀበ አፋ ወካልካይ እንሃለወት ውስጥ ይቤሎሙ ለሐራም ለእለ ይብልዑ አንተ ስለክሙ አኀዌ እኩኒ እጸሊ ንስቲተ ሀተ ጊዜ ሀበ አምላኬ በእንትሉ አላውያን ነገሥት ስማዕትሙ ተአምሩ ከመ ሊተ ሰባተ ዓመተ ዮም ወነኑኒ ብዙ ነገሥት መናፍቃን ጀድወኒ ከመ ሀቦሙ ሀተ ጊዜ ዘንተ ወወአልትኒ ሀደግዎ ይጸሊ ወነገሥት አስተዳለው ምሳሐ ወቆሙ ይትፌስሑ በእንተ ሞተ ብፁዕ ማር ጊዮርጊስ ወሶብያ አለው መንገለ ሰማይ እንዲሁ ቅዱስ ጊዮርጊስ ቃሉ ለእግዚእነ ኢየሱስ ክርስቶስ እንዘይብል አምላኬ ዘተምነው ከእሳተ በመዋዕለ ኤልያስ ነቢይ ወአውዓይከ መዋዕለ ኤልያስ ነቢይ ወአውዓይከ አርእስተ ምስለ ኩሉ ሰራዊቶሙ ይእዜኒ ፈኑ ሊተ እግዚእ ኢየሱስ ክርስቶስ እሳተ እምሰማይ ወአብዮሙ ለእሉ ሰብአ ነገሥት አላውያን ወለመጽአውያን ይእዜሙ እላለሁ ወአውዕዮሙ ወኢታትርፍ እምኔሆሙ ለከ ስብሐት እስከ ለዓለም ለዓለመ ዓለም አሜን። ወሶቢሃ ኮነ ቃል አብይ ወረደ እሳት እምሰማይ ወአውዓዮሙ ለሰብአ ነገሥት እንዘ ውስተ እደ ዱርያኖስ አላዊት ጽዋዕ ዱርያኖስ አላዊት ጽዋዕ እንበለ ይሰትዮ ወለኩሉ ሰራዊት ዕውረ ወሐራሰ እልሃሎሙ ምስሌሁ ለቅዱስ ጊዮርጊስ ኢያእመሩ ዘንተ ተመተሩ ወሶበ አእመረ ጻድቅ ከመ በልዓቶሙ እሳት በእሙንቱ አላውያን ወበጽሐ ሀበ ይኰንንዎ ወይቤሎሙ ለእለ ይእትዝዎ ጽልዑኒ ንስቲተ ከመ እጸሊ ለርእሴ ወአሽቴ ወእንዘ ሰገደ በዙሪያኪሁ እንዘይብል ከመ ዝኦኪ አምላኬ ተነስሐ ለነፍሴ አስተፍስሐ ለነፍሴ ወአብያ እሺ አቡ ለእግዚእ ኢየሱስ ክርስቶስ ማን ሊተ ዮም ለገብርከ ጊዮርጊስ በነበርኩ ሰባተ ዓመተ ሳቀኝ በእንተ መንግሥተ እግዚአብሔር ተወከፈኒ ሀቤከ በሰዓት ሰናይ ኦ ኢየሱስ ክርስቶስ ሀብ ሞገሰ ለስሜ ኩሉ ዘይትቤከር ዕለተ ገድሌ ይትሃሉ ራእይሆሙ ውከተ ወይኒ ውስጥ እኩይ አላ ቤዙ ኃጣውኢሆሙ ተዘከር ከመ ሥጋ ወደሙ እሙንቱ አንተ ተአምር ፍናዊሆሙ አስተበቁዓከ ኦ እግዚእ አምላኬ ኢየሱስ ክርስቶስ ኩሉ ዘሃለመ ሕልመ መደንገጸ ወተዘከሮ ለገብርከ ጊዮርጊስ ይትነሣ እንዘ ኢይረክቦ እኩይ እስእለከ ኦ እግዚእ ኢየሱስ ክርስቶስ በእንተ እለ ይነግዱ ውስተ ባሕር ወለኒ ውስተ አፍላክ ሶበ ይትነሣ ላዕሌሆሙ ነፋስ ወይረክቦሙ ምንዳቤ ዘይዜከር ስሜ እግዚኦ ርድኦሙ ለኵሎሙ ወመሐሮሙ ኦ እግዚእ ኢየሱስ ክርስቶስ እስመ ለከ ስብሐት ምስለ ኄር አቡከ ኄር ወመንፈስከ ቅዱስ ማሕየዊ እስከ ለዓለመ ዓለም አሜን። ወሶበ ይቤ ቅዱስ ጊዮርጊስ አሜን ተመልአ አየ ኩለንትሐ እምነ መላእክት ልዑላን ወመጹ ኀቤሁ እግዚእነ ኢየሱስ ክርስቶስ ነቢሮ ላዕለ ኪሩቤል ወሱራፌል ይአውድዎ ወአስተርአዮ በዐቢይ ስብሐት ወእምነትህ ይቤሎ እግዚእነ ኢየሱስ ክርስቶስ ስብሐት ብፁዕ ማር ጊዮርጊስ ሰላም ለከ ዘዚአየ ህሩየ ጊዮርጊስ ወሰላም ለከ ወፍቁሬ ወፍቁረ መላእክቴ ወሰላም ለመስተጋድለ መንግሥተ ሰማያት ወይቤሎ ብፁዕ አንተ ኦ ፍቁሬ ጊዮርጊስ ነአ ኀቤ ከመ ትንሣእ አክሊለ ዘኢይመልእ ወይመስል ወአስተዳሎ
ويبيرو بسو عند يوم أو كوريا جيرجيس نا حبيه كما تنسى عقيلة يبلي ويمسن ونواس تلالوك تعميلات سمعات أبويا كما عند الروم لأهل لسيكا ذاتي إلى نهار كل لسيك دو لسيك حلوك تلوي أو لسيك ويودكو مستمن دابيات أو سوي ودكو مستمن مكراء زوات وصوي كدلو حبيه لسيك سلسلك زيادة انزيرو او عندك جيرجس من عني صريحة من الروم وأتت سن كله تسألوا بالعلبابهم وعارفهم من لابهم وحلقوا او كوريا جيرجس موجودة يسمى فكك لك وزعما زركبك من لابيات وكسبهم بأن تسلين عن أساس مبصر صحة الهواء وسري ردو حديعته وكان سوى كدوس جويس تسفك ويبيرون أفك أو في السوس من أكثر أفعال زيد الوثياني فكرة أفعال زيد الوثيان ومزع أبوه وباركوه وهو من تسلسل وتصور ورسل لكم يزور الأمهات يومي لكم كلهم وكم كما عبدت وبهود بيجي عن قوم كدوس جويس ويبيرون نو أوي تسمو تتعززكم وتو أقوم تتسمى صلوتو كوتا كيدانا من دي يدوس وعيدك قوم الرمساك وذبك صوب اسمعاه بقول من كسوتو تفع تسألوه سميها نرو تستا بس هيك لك الكروس ووزع دم وناي وحريق وعززور دينا يسوس الكروس ميكائيل كملاك لما ينزع دم وحريبة بلبس حناوي ونسعى زينة ونسعى زينة لنفسك فلوس معك بالنسبة لويدو وسعما وتبدلا بلبس سماوي وأرجع مستعاريان مسيحو وعلوسو لبسران واستكت سلو تجينا ورك سوي زلبوت وعينا صباحيري زي أبلو سبو عقيلة لسفرات مسكيات إز زي هيوت هولكو عملنا سنايو وصحابة سموه مسلمة هيبات ومهربات سكال العالم سنايو ونرفي مالك سين العالم آمين أما تنكو نفسي وصريك نبور يسوس كريستوس كما كبدات برور هللويا يسوس هدينا قبل سكاونا صادق يسوس كلام
كبايو دما وزحات بزعبا حاول إنسان صول ناب مريم من مارتان وسيم نور مارتان سأيوس سميعة ولوزت مريم كنا أبيت تغميتا نبر الشعوب مارتان يوسف بيتاي أبزن يركا أنت خوزي حوي عن مدنيرو حجون إذا كان أملاك تلمنا زبالة أملاك كم زبكة فلتي بلطو يوسف دما عوضي كتنسك إيو بلا مارتا دما لتاتا حريتي معلتي بتنسى كم زتنسك فلتي بلطو يوسف كا تنسى يوتن عليه إذا بقى إذا أمنسي أنت متى فا يوتن بدريو إذا بقى إذا أمن يوم زبالة كله نزل على ما يكمودن إيو إذا تأمن إحتامني إخي بلا نسا ما هو بيتاي نسا الذين بعالم زمن كريستوس قد أملاك كم زخنك أمن إيه بلتو إذا إلى كده مريم حتى دما حشو إلى منهر مسيو يسوع كون الله إلى سوعته نسا إذا مستمعت التفاتا نقول كده يوسف حتى مرتا إذا تقبلوا التصفرة سنحل نبى ناب عدي جنا أتون نبره يا مدير وزارة العالم سماي زيا كمهرو بقول سكر سماي ومدر زيا كمهرو Sama
أملاكنا أملاك تسجد وأملاك حسيت وكبسلتهم لا أكبرتك ولا أماتك إلا سامو ومسويت مقدسك وهات حيث سواتك كما يسأل زمانك كيت ويوم تهيد لما أبسامه ኃጢአተሙ ወተወከፍ ንስሐሙ ይባጽረተሙ በግሌከ በከመ መዓዛ ሰናይ ወእግዚኦ አምላክነ ትርኢ ወይታሰሪ መሐሪ ጠጽእ ወተመየጠነ ከመ በዝኒ ዓለም ወዘይመጽእ ንስግድ ወናጥዕ ናእኩት ወንሰብሕ ስሙከ ወእግረ ክርስቶስ ዘወዱ ለከ ምስሌሁ ወምስለ ቅዱስ መንፈስህ ስብሐት ወይእዜኒ ወዘልፈኒ ወለዓለመ
Oh
بولو ጸሎተ ሰዓት ጸልይና ሁላችንም ተመርክና ጸልይ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወቆይታ ሁሉ ዓለም ዝሓዝከ እግዚአብሔር ኣብ ቁስለ ነፍስና ስጋና መንፈስና ንትውስኻኻ ኣብ ሓደ ድኻም ጌታናን ኣምላኽና መድሓኒና ክርስቶስ ነቦና ጴጥሮስ ንስኻ ከብዕኻ ኣብዛ ኾዛን ቤተክርስቲያን ካህፃና ስላም ደገታት ክትፍዋን ከናውፅዋና ይኮነ ደሞ ፍታሕና ሰማያት ንኣኻ ክበካ ኣብ ምድሪ ዝኣሰርካ ኣብ ሰማይ ተኣሰረ ክኾን እዩ ኣብ ምድሪ ፈታሕካ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻኻ ሰውትና ንስትባልካ ኩሎም በብስሞም ቃል መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥን በለኛም ዝኾንኩ ባይመቃባርያኻዎም ፍልጠትን ዘይፍልጠትን ዝተበደሉ ወጎይታ ነዞም ኣገልገልትኻ ቦታተይ ናድያተይ ናሕዋተይ ናሓተይ ናፅናዕካ ዓብሎም ዝተባዕፀሉ ወምካ ሓጢኣተኛ በደለኛ ዝኾንኩ ንዓይትሕት ባርኻ ፍትሓኒ ኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁ ሓጥን በለኛም ዝኾንኩ ባይመቃባርያዎም ተፈትሑ ይኹኑ መሓሪ ባዕሉ ዘምዕረት መፍቀር ሰብ ዝኾንካ እግዚኣብሔር ኣምላኽና ترى يسوتنا استبارت كان صحاب تقبلنا زلال المطران كان أمرهم وقتهم لحداتهم ونقولهم صاروا وقصوا ومزيار أمرهم بعد زبالة مع عسكاز رحم عسكاز وزعل صادق نعين وارخ حتى سمير له نقول لهم صوتنا استبارت كان وكبدل كان رجعنا بينهم وقتها من زاروا من صرحهم من حاسبون كلنا آخر تبدلنا كان حدا قلنا سريلنا نحسيلنا يقرب لنا زيادة أمرنا سخنوا وقصحوا بقيتها زتفتحنا الناس أزوزنا نبرنا وكل زخام تحيوي حتى تنيا مرنا زوق اعتبار فتحني وقيتها نبصوا قدوس بسرقة بهاتنا بابا سبيل بابا تنزكروا نبصوا بابا سنا بابا لسوزكروا وقيتها ما تنصر بابا ساتنا بيسكوبا ساتنا كساوستن بياقوناتنا أنا مستسن መዘምራንን ደናግልን መነኮሳትን ረዳንተዋልን ዘይብለን ዘኽተማትን ሰውትን ስትናርጎትን ህፃናትን ኣብዛ ቅድስት ቤተክርስቲያን ቀርቦም ዘለዎ ዝውሃብ ኩሎም ዘክር በእምነት ክርስቶስ ኣጽናዕዮም ወይታ ማዕተ ሃይማኖት ጸኒዖም ዝሞቱ ኣቦታትና ናዳያትና ናሕዋትና ናሓትናን ተስፋ ልደት ፍሮወይኒ ወለተ ምህረት ذكرهم نفسهم صار مساكن يعقوب نعمرنا نوم كل بدل مرقم كقدت كعسهم محل موجز علينا وحدت برست مسكحت مساربنا ويان كم صبار علينا وبيتات وبن حيل لب مسوعدنا امرنا هبنا كل ساعه صفاتنا نقول كل شيء كم جسع زلال فتسمنا وعقولنا وبيتات ما كان ليت كم كل ساعه فتسمها هبنا سمعوا كلهم وشان سمعتنا وسمعت مصعبات عقدنا ويتنا يسوع كريستوس مسلم فسكرس كبر ستان متذكر مسعى زلالة ما آمين ناسي بلاغت المسوات هواريات تبقت يدا بسنس تقبل أملاك ناسي المسوات نام تبقتنا نكبرنا السنة دعوة لبنو محل نفس أقولتي وإماته تسفى للدد فرويني ولك تبرت من سمعت ورسلنا هكذا وقلت وقتنا سورسنا سمعت ورسلنا نفسهم سأبرام سأل نفسهم سأبرام سأل يعقوب يبرلنا بزنا الناس لنا زمتهم سلام يودنا آمين أول زوج سمعت
كل يكون حيل بركة بران قداسين نزاوة تكتان زي كلهم كسان زلالة معلم آمين هو እግዚአብሔር አምላክና በረኻ ቁርባን አቤል ተቀበል ካነው ብላ ውስጥ መርከብ አብርሃም ዳዊት አብዓው ሆሩና ያውዛው ቤተ መቅደስ ልተሳት ተቀበል ተቀበልካው ቅዱስ ቃል ተቆረቦ ያ አቦባ ቁርባን ተቀበል በጫታ ذي ወተዓለም በስመስ ሰማያው ጋር ማለም አሜን ክርስቶስ አምላክና ናይ ባዓል ቆይታና አፍቃና ናይ ገላ ተውዓና መርዓስ ተቃም ዝባረካ ለምነት ማይውና ወይ ዝለወት አስቀረ ወይ ቆብቆር አጁ ባርፋን ሳይው ነፍስናት ጋር መስናት አወል መንፈስ ቅዱስ ሳና ሁሉ ወንደስታን አገሱ ፕላንስ ናይ ነገር ህይወት እንደመዳንት እንደቆና ንቆስ መንፈስ ቅዱስ ነው ለኩል ሳን ዘላለም ዓለም በሐቅ ሰጥቆን አምላክ ታውሩ ጋር ሰጥቱ በረከት ይሁን አሜን عز እግዚአብሔር አምላክና ብሉ والواحد بدأ بالعدد تذكر كلنا مسمع ونبص بالقرآن تذكر كلنا عز እግዚአብሔር አምላክና ብሉ والواحد بدأ بالعدد تذكر كلنا مسمع ونبص بالقرآن تذكر عز እግዚአብሔር አምላክና ብሉ والواحد بدأ بالعدد تذكر كلنا مسمع ونبص بالقرآن تذكر العالم معرض ونسلس كل زاول وبس كان قبالهم سعد العالم أبو ذاتين عواتين عاتين من تاين من تسمس واتين تصليو
ክርስቲያን አቡነ ዘበሰማያት አቡነ ዘበሰማያት ብርሃን እግዚአብሔር አትዘለና ያለና ተጠውመን ዘክርነው የተዘለለ ቅዱስ መስዋዕት ስመር እግዚአብሔር ፍርሃት እግዚአብሔር አትዘለና ያለና ተጠውመን አትዘለና ተጠውመን
ملائكة نكسان وتويل ونسمع بس بسال الله عليكم حالكم هذه تعلمون اللي عليكم وهذه تعلمون ما أنتم إذا نسقوا كنا تللا لليا كنصان للي قبل كنا كل أجهزة بتكسان الإسلام يهلو هذه اليوم يسر ويفتو كل ما يصير عم سوي زين قالوا نسوي ناس إنه يرتقوا كريسة بندو الله قلت باي مالك وأبوي وآتي وأنت أنا قبل كادكم وأنت لا عدل على استوام كل صحيح كل سنسين لا نقول تمرتك أبدك وأنت كلهم عزنا طويل الله بس نلك زيو بايم عاوز أن ملايم عاوز الود عاوز كلب عاوز كبير عاوز نقول عاوز نعسل بس ما أنت تعمل بقام ولا سب أو يمكر يسأل مكر ولا مياه وأكسيا كل بترسل ونلنا أكسيا سريت عطاو ينبع كن وكرسن وعجزن وانسان ولا سين وطعنو بزان ولا كل هزب كفتوهم أقبلتي بايم عادي كتسأل ولا فرويني ولا تمهلا ومن على إلي أنا رأت اسمي دعاء من حول كبيرة كارك كل صوية اسمع أنت كثير وعملك نولا إن يسوع كريستوس ولا كان فيهم الصلاة وتولى مساو كير السلام يا ويوم القدس كدوس معي أو يزوري مستكى يزيد وسفر ولا على معنا آمين ቅዱሳ ሰላማ በሰላም ናሰው ከመግዚአብሔር ያሳስብ ምን በሳለ ዚያሁ ሃይማኖትና ሰው ከመግዚአብሔር ያበን ያው ሃይማኖት በነሱ ለዘቀ እንተ ማይበረና ሰው ከመግዚአብሔር እስከ ፍጻሜ በህብረት መንፈስ ቅዱስ ይቀበል ዚያ أنت تكسر نفسنا سوق كم እግዚአብሔር በኩሉ እንዳቤ ፍጻሜ ሲሰጉን أنت ነቢያት ቅዱሳን ሰውቅ ከም እግዚአብሔር ሲዩ ይወልከነ أنت ሐዋርያት ላከና ሰውቅ ከም እግዚአብሔር ያመንና ሰውቅ ከም አምነቱ አስመው መክፈልቶም ይክፈለነ أنت ቅዱሳን ሰማዕታትና ሰውቅ ከም እግዚአብሔር ያመንን ፈጽም ሐግዘ أنت سليك على بابا سادا بابا سيلوس بابا سنا بابا ጳውሎስ ሰውቅ ከም እግዚአብሔር ያመነች ያውም ነው ወል ወልጉና ያቱ ቃል አይሞን ዘበንሱ ዘንነ ነው ወስሞቱ ቃውን ያለ ቤተ ክርስቲያን أنت كساوسنا سوق كم እግዚአብሔር ያሳስብም ይሆን መሳከነ ሳቀው ፍራተ ሲያውስ ከፍጻሜ የሚሰው ጻሙም ይተወከብ أنت ዲያቆናትና ሰውቅ ከም እግዚአብሔር ያቁም ዋጽ ፍጹም ይሮሱ በቅድስና ይክረው ጻሙም ፍቅረው ይዘከር أنت ለፍቅ ዲያቆናት ዋናቁ ሲሶም ዘምራና ሰውቅ ከም እግዚአብሔር ጻሐቅ كم እግዚአብሔር ያቆም ጻሐቅ ሃይማኖቱም ይፈጽሙ أنت መበለታት ወማስዋና ሰውቅ ከም እግዚአብሔር ስማስሮቱም ወፍርፋደ ጸጋ መንፈስ ቅዱስ ይጸርቦን ወሰአልባቢዮን ወይተወከፍ ጻማውን أنت ደናግልና ሰውቅ ከም እግዚአብሔር ያቆም አክሊለ ድንግልና ወይኩሉ ለእግዚአብሔር ውደ ወአዋልድ ወይተወከፍ ጻማውን أنت መሳቅሳና ሰውቅ ከም እግዚአብሔር ያቆም አስቦሙ በትዕግስት ይስቡ أنت ስባውያን ወመሃይምናና ሰውቅ ከም እግዚአብሔር ያቆም ሃይማኖት ፍጹም በነሱ ይልቃው أنت ንዑሰ ክርስቲያና ሰውቅ ከም እግዚአብሔር ያቆም ፈልተሰናይ ወዝበ ተዳግም ልደት ለሰይት ኃጢአት ወበማይተመ ቅድስት ሥላሴ ይትሞሙ أنت በፍቅር እግዚአብሔር መልሃገርና ሰውቅ ከም እግዚአብሔር ብዙ ሰላም ይጸጉ በማዕከል ይሃ أنت مقابل وإلا بسطاناتنا سوق كم እግዚአብሔር ጥበብ ፍራተ ሲያው ይሃቦሙ أنت كل علنا سوق كم እግዚአብሔር ያቀድም ሀሊ ወይ ሄሊል ለአሐዱ አሐዱ ጻቀይ የኒ ይዘይሲኒ ወዘይህይስ أنت ላይ ነብሩ በባህር ወይስ ሰውቅ ከመ እግዚአብሔር በየማነ ሳሊ ብርሃኑ ወያቆም ሀብ ማደሪው በደና ወበሰላም أنت ሩባን ወጾማና ሰውቅ ከመ እግዚአብሔር ያቆም ሲሳየሙ ዘለለቱ أنت وزنان وتكوزانا سوق كم እግዚአብሔር ይነዞሙ ፍጹም أنت مقانا سوق كم እግዚአብሔር ይፍተሙ ማሰሪሆሙ أنت ሲያዋና ሰውቅ ከመ እግዚአብሔር ይምተሙ በሰላም ወሰቢሮሙ أنت ሲዲባና ሰውቅ ከመ እግዚአብሔር ያቆሙ ትዕግስት ወትምህርተ ሰናይ ወይ ጸጉስ አሞሙ ፍጹም أنت ሙዋን ወልያና ሰውቅ ከመ እግዚአብሔር ፍጡን ይፈውሰሙ ያ ወይ ፈነስ ሀሉ ምርትላሊሆሙ أنت لنو تسكسنا سوق كم እግዚአብሔር ይጸግቦሙ መካነ ዕረፍት أنت ለአቦሱ አበዊን ወአኀዊና ሰውቅ ከመ እግዚአብሔር ይትቀየሞሙ ናህየ ወሳተ ያቦሙ መዓቱ أنت ዝናማና ሰውቅ ከመ እግዚአብሔር ይፈኑ ዝናመ ሀበ ዘይፈቅድ መካን أنت ማዕላፍና ሰውቅ ከመ እግዚአብሔር ይምላጭ ይሆን እስከ ምስፈት ወአቅል أنت ፍሬ ምድርና ሰውቅ ከመ እግዚአብሔር ይሃባ ፍሬ ዓለም ወለዘር ወለማይረር ወለኩልነ እለ በሰው ምስሉና ሰውቅ
መንፈስ ሰላም ይክሽደን ወይ ጸጎን ነው ያበር ኃይል ጣሉ አቢነ ነግረ ወንሳሉ ለእግዚአብሔር አምላክነ ከመተሰቲ ወጸሎትነ ይትወከ እስከ መንፈስ ቅዱስ ከመለም ቢሆን ለሐቅ በጽድቃው ለመጋበዝ መዚያው ለሐንስ የመሰረተ ነቢያት ሐዋርያት ነግረ ወንሳሉ ለእግዚአብሔር አምላክነ ከመተሰቲ ወጸሎትነ ይትወከ ተንስ
ኢየሱስ ክርስቶስ ወዘኢየአምን ልደቶም ማርያም ቅድስት ወክልኤተ ታቦተ መንፈስ ቅዱስ እስከ ምጽአቱ ሐዳስ በከመ ይቤር ጳውሎስ ንጉሠ ለይኩን መልእክቲ ጳውሎስ ናብ ዕብራውያን ምዕራፍ 2 ክፍል 1 ክሳብ 3 ዓብይ ድሕነት ስለዚ ምንቲ ከይትጠፍእ ናብቲ ሰማዕናዮ ኣዚና ከይንጠፍእ ናብቲ ሰማዕናዮ ኣዚና ክንቕልብ ይግባአና እዩ። እቲ መልእኽቲ ዝተነገረ ቃል ክትእዘዞ ዝግባእ ሓቂ ካብ ኮነ ኩሉ በደልን ዘይምእዛዝን ከዓ ፍርዱ ዝቕበል ካብ ኮነ ንሕና ግዳን ንክንድዚ ዝዓቢ ምድሓን ዕሽሽ ክንብል ከለና ከመይ ጌርና ክንወልቕ ንኽእል? እዚ ከዓ እቲ መጀመርታ ብጎይታ ዝተነገረ ድሕነት በቶም ዝሰምዕዎ ተረጋጊጹልና እዩ። ኣምላኽ በረከተ ኣወፉ ተወልዱ ሃብተ መንፈስ ቅዱስ ዘወረደ
سلاليم ولا سيكون ويرويها وبزنتو سماكو كما يكون حارثيا وزاك وانجل من كسك سواي ክርስቶስ አምላኬነ ረሩን ሐዋርያው ናገይተና ናምናለና ኢየሱስ ክርስቶስ ሆነ ሐዋርያው ቅዱስ ዮሐንስ ወደዚ እዚ ጸሎትን በረከቱን ምስኩል ለዛሲያውን አሜን። ቀዳማይ ዮሐንስ ምዕራፍ 5 ካብ 1 ክሳብ 13 ንዓለም ዝስዕራ እምነት እዩ። ኢየሱስ መሲሕ ከም ዝኾነ ዝኣምን ዘበለ ኩሉ ካብ ኣምላኽ ዝተወልደ እዩ። እቲ ንወላዲ ዘፍቅር ኩሉ ከዓ ነቲ ካብኡ ዝተወልደ እውን የፍቅር እዩ። ንኣምላኽ ብምፍቃርን ትእዛዛቱ ብምሕላውን ኢና ነቶም ደቂ ኣምላኽ ከም እነፍቅሮም እንፈልጥ። ንኣምላኽ ምፍቃር ማለት ትእዛዛቱ ምሕላው ማለት እዩ። ትእዛዛቱ ከዓ ከቢድ ኣይኮነን። ካብ ኣምላኽ ዝተወልደ ዘበለ ኩሉ ንዓለም ይስዕራ። እታ ንዓለም እንስዕረላ ዓወት ከዓ እምነትና እያ። ንዓለም ዝስዕራኸ መን እዩ? እቲ ኢየሱስ ወዲ ኣምላኽ ከም ዝኾነ ዝኣምን ዶ ኣይኮነን? እቲ ብማይን ብደምን ዝመፀ ኢየሱስ ክርስቶስ እዩ። ብማይን ብደምን እዩ እምበር ብማይ ጥራይ ኣይመፀን። እቲ መንፈስ ከዓ ሓቂ ስለ ዝኾነ ንሱ እዩ ዝምስክር። እቶም ዝምስክሩ ሰለስተ እዮም፣ መንፈስ፣ ማይ፣ ደም። ሰለስቲኦም ከዓ ሓደ ዓይነት ምስክር ይህቡ። ሰብ ዝህቦ ምስክር ንቕበል ኢና፣ ኣምላኽ ዝህቦ ምስክር ግና ካብኡ ይዓቢ እዩ። እቲ ኣምላኽ ዝህቦ ምስክር ከዓ ብዛዕባ ወዱ እዩ። ብወዲ ኣምላኽ ዝኣምን እቲ ምስክር ኣብ ልቡ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝሃቦ ምስክር ስለ ዘይኣመነ ንኣምላኽ ሓሳቡ ይገብሮ። እቲ ኣምላኽ ዝህቦ ምስክር ከዓ እዚ እዩ፣ ኣምላኽ ናይ ዘለዓለም ህይወት ሃበና። እዚ ህይወት እዚኣ ከዓ ኣብ ወዱ ኣላ። እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ። እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሉን። ወሓዋተይ ንዓለምን ኣብ ዓለም ዘሎ ጸሎተ በረከቶሙ ምስለ ገብሮሙ ተስፋ ልደት ወሰላሙቶሙ ፍረ ወይኒ ወለተ ምሕረት ወምስለ ኩልነ ህዝበ ክርስቲያን ለዓለመ ዓለም። ግብረ ሐዋርያት ምዕራፍ 10 ከፍሎ 34 ክሳብ 39
شو بيتروس كان زيلو كزارب جمرة أبزغنا يكون هكذا أملاك زبرن كن الناس قبل انترلو أملاك قبول ينقر أبو أتلو كان زيلو بحكراه أملاك بتي قوي تقول زبنا يسوع كريستوس لذلك إسرائيل سلام النبي سرر زلا أوك الأسيو لتدفلتا يوحنس أوجات كابي لا جميل كساب يورا زبنا نجار فت وإخم أملاك بينو يسوع على زيت من بس كريستوس بحيل كان زغوا أو نسخة أملاك نصوص لازم نبرة أقول سبوا كان زجبران نقوله نوتهم سيدان زعسرهم كان زحويهم بعلاقهم تفلت وإخم هنا قا نايتي أبا غريونا نبي يرسالهم زجبرة كل مسكر إنا أنصارهم وأبت أيدي سالهم أثلوا نلا وأبي وتلا ክርስቲያናት ቅዱስ ጉባኤ ሐዋርያት ለዘይቱ ማህበር እግዚአብሔር ብዙ ሰሊቃ አባትና ሰሊቃ ጳጳሳት አባ ባስልዮስ ጳጳሳት አባ ጳውሎስ ኤጲስቆጶሳት ቅዱሳት ወዲያቆናት ሩዛነ ሃይማኖት ዘክ በጸሎት ቤትና በጸሎት ወገታን ማህበር ነዘቆስታል ይውበት ማህበረና ወቀም ተረኩነ አንዱ በጸሎት ቤትና በጸሎት ማቆሮ ወገታን ማከተንሱ ትርጉ ቅዱስ ጋር ጸሎት ሰዋት ካብስ ጋር ያው ዝዋ ግና ኩሉ ጊዜ ፋት ካብስ ገብሩ በረከት ይልና አላባትን ተልፍታ አላባት ሁሉ بعد الخام سلسل فسكت سلكم سلطان بوزلك وسع زلالم عالم آمين تحدث الملك خبز ملاكي قدس تقول جزيره دم صوبي أنت كرسوس سيبل حاجاتنا عارقلنا صلتنا نبلعنا فطرود غير عارقلنا ساكنا محرد قيرو حاجاتنا عارقلنا نوقيتنا من النار تستند ستر ولا يتعملنا سيبل حاجاتنا عارقلنا نوقيتنا ودغيل من النار ستر قيل سيبل
አምላክ ተስፋ ልደት ፍሮወይኒ ወለተ ምሕረት አሰማት ለባባ ስጋይ
كان دلوي كنا غير الناس صغار سمع زلهم سمع دلوي كنا غير سمعنا كنا زريا زلوا عندهم سمع زلوا زم صاري زلوا أنا وما توصل شو كذا سمع زلوا سمع ورنا كم سمعنا ينصر عن برك سمت راين وقنا كل حادث ثلاثة سامي تسنى براوي وطنا غير بارنا أزمة بزعت عدل المكس سمعت تلالنا نكون ولزعت زبرام لنا بروحي والواحد بتعمل عن بروحي راكلي تنفس كل بروحي ويا
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ እግዚአብሔር ምስለ ኩል ተስፋ ልደት ፍረ ወይኒ ፍርተ ምሕረት ነዋ ወንጌለ መንግስት زغالزين أي قتانا ناملاخنا من عنا سبجزين ورمو سمسكانا كبرني كبار ومساعد زلالة معلمين آمين وقال يوانس معراف كلته كاب حارس كاب عسر تربعتين أبصار سيتي معتي أخنا نايقليلا مرعى ونه عند يسوسون أو نبرت يسوس مصدق مزام مرتود ما أبتي مرعى تعدمون نبرت ويني مستوده عند يسوس ويني بر يولون برتو يسوس ما عند سبيتي ساكن تانني زي جنا أي مسحن بنا أديوها نتوم تعتقدي نسوز لكم كله غبرو برتو أو أيود كم تسرعتهم زنسولن ككلته وي سلسلسته زنجري زحزا شدشت عقان إني تقميتن نبرا يسوس نتوم تعتقدي لزن عقان ما يملؤون بلو نساتهم كا عفنا عف ملؤون شعو حجي أدعكم لبداس
ውሰዱሉ በለው ንሳቶም ከዓ ወሰዱሉ እቲ ኣቦዳስ ግና ነቲ ናብ ወይኒ ዝተለወጠ ማይ ምስተዓሞ ካበይ ከም ዝመፀ ኣይፈለጠን ነቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ ነቲ መርዓዊ ፀዊዑ ኩሉ ሰብ ቅድም ፅቡቅ ወይኒ ምሰኸሩ ከዓ እቲ ሕምቕ ዝበለ የቕርብ ንስኻ ግና ነቲ ፅቡቅ ወይኒ ክሳዕ ሕጂ ኣፅናሕካዮ በሎ ኢየሱስ ነዚ ናይ መጀመርታ ተኣምራት እዚ ኣብ ቃና ናይ ገሊላ ገበሮ ክብሩ ከዓ ገለፀ ደቀ መዛሙርቱ ብኡ ኣመኑ ድሕሪ እዚ ንሱ ምስ ኣድዩን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረደ ኣብኡ እውን ቁሩብ መዓልቲ ተቐመጡ ፋሲካ አይሁድ ቀሪቡ ነበረ ኢየሱስ ድማ ናብ ኢየሩሳሌም ደየበ ወልድ ዝኣምን ናይ ዘላለም ሕይወት ኣለዎ Salika ne papa
ሊቀ ጳጳስ አባ ጳውሎስ ወኩሎም ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን ሃይማኖት من بقر زلوا وحدنا غازلوتن حق العصام زلوا يقرب يديك أمسكوا ساعات كنت تصابوا ومن باغنا كلهم حاتيات نسيت فيكم ما بنا كل سكات لمن تقربوا كبار معنا بنتي بلي حاتياتكم ما بزار سكون زلوا لازم برد صلاحكم تذكركم أنا غاب حاتياتكم نسيت ሞሮዝ አስተሐቀረ ዘንተቅ አለ ቀሲስ አውስ ሐቆት ናገረ አውስ ቆመ በከይ ውስተ ቤተ ክርስቲያን ላይ አምር ወይ ጠይቅ ከማምቆ ለግዚነ ኢየሱስ ክርስቶስ ወአንሳ ሐሳላሊ ወይተ ብራኪ መርገመ ወይተ ሴት ኃጢአት ይነስማ እግዚአብሔር ተንዘ إن
ቅዱስና ቀደም በቅናት ኃጢአትና በዓለም ዛተው ምጻእያ ወድኻ ጎይታ መድኃኒና ኢየሱስ ዘጥፋካ ናይ ሰማያት ሰማያዊ እግዚአብሔር ኣብ ሰማያት ምስጋና ይሁን። ስብሐት ለእግዚአብሔር በሰማያት እንተ ሰላም ፍጽምት ወፍቅር ተአምሁ በይናቲክሙ በአምሃ ቅዱሳን ሰማያዊት በኢየሱስ ክርስቶስ ጊዜ ለዘቦቱ ለቅዱስ ቅዱስ መንፈስ ስብሐት ወይእዜሰ ወዘልፈኑ ለዓለመ ዓለም አሜን። ቅዱስ ዲዮስቆሮስ ዘደረሰውን ቁርባን ምስጋና ጸሎቱን በረከቱን ምስለ ሊቀ ጳጳሳትና አባ ባስልዮስ ምስለ ሊቀ ጳጳሳትና አባ ጳውሎስ ምስኩላትና ሕዝበ ክርስቲያን ሁሉ አህጉራትና ኤርትራ በሮይቃ በረከቱ ረድኤቱን ያሐምረና ዘላለመ ዓለም አሜን። እግዚአብሔር ምስለ ኩል ቅድመ ዓለም ወእስከ ለዓለም አሎ እግዚአብሔር በመንግሥቱ እግዚአብሔር ሰማያት የተገብረ ገጽ ምድሩ ጌታ ራእየ ሐመል ማለት ከሆነ እግዚአብሔር መንግሥት አሎ
ፀሐይን ወርሕን ከዋክብትን ቅድሚ ምምላስ ብርሃናት እግዚአብሔር ኣብ መንግስቱ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ። ንኣዳም በኣርኣያውን በኣምሳሉ ከይፈጠሮ ትእዛዛቱ ከየፍረሰን እግዚአብሔር ኣብ መንግስቱ ኣሎ። ወመንፈስ ቅዱስ ይእዜኒ ወለዓለመ ጳጳሳት አባ መስሎስ ወብፁዕ ጳጳስነ አባ ጳውሎስ ዘያኩቱ ከመጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት። ቅዱስ ቅዱስ አብ ወወልድ ወመንፈስ ቅዱስ ባርክ ለዘከወካን ክርስቶሳውያን ወበረከተ ሰማያት ወምድራውያን ወበላዕለ ለሥጋ መንፈስ ቅዱስ ወለሲራዋ ወቤተ ክርስቲያን ከቅዱስ ይወጣ ለነ በምሕረት በአሜን ወበጽም ለነ አሜን ስላሴ ቅዱስ እስከላሌ ስላሴ ወቅት ኢየሱስ ክርስቶስ አውስ በመዋነ ሕዝብ ከፈውሰ ሞክሮሙ ለአበዊነ ወአበዊነ ተወልወ ወታንገዱ ወሚጠማ በማይገዱ በሰላም ጤና ባርክ በዛተ ሰማይ ወዝናማተ ወክራተ ወዘዛቲ አመት ለከመ ጸጋከ ወለሲበካ ወተላ ወሰባት ወአድረግ በቀጸምት ዋስን ለነ ሰላመከ ቤት ለበዱ ለቅድስት አዚዛን ዋሰን ይላል በኩሉ ጊዜ ሰቁ ሰላም ለሊቃውንት ቤተክርስቲያን ለረጉ አንስ ቤተክርስቲያን ከቅድስት ሁሉ ጊዜ ለሁሉ ለአሐዱ በጳጳሳት የሁሉ ቅድመ ነገሥት ኃያላን አምላክና አምሎሙ ወኃይሉ ነፍሳት አበዊነ ወአኀዊነ ወአሐቲነ እለነ ወኃይሉ በልዕልተ ሃይማኖት ወባርክ እምያስተነትኑ በዕጣን ወቁርባን ወወይን ወክል ወዘይት ወመንጠዋለ ወመጻሕፍት ምንባባት ወንዋያተ መቅደስ ከመ ክርስቶስ አምላክነ ይእዜሰ በኢየሩሳሌም ሰማያት ወለኩሎ መደረገኩ ምስለ ኢየሱስ ምሕረተ ክርስቶስ አምላክነ ዛት ላዕሌሆሙ ወለኩሎ እለ አምጽኡ ምጽዋተ በከመ ነፍርሁ ወለቅድስት ወከፈሙ ወአንሂ ለኩላ ነፍስ እጽውት ወለ ወሱራን መዋቅት ወለ ሱራን መዋቅት ወለ ሀለው ውስተ ስደት ወጽዋዌ ወለ እሑዛን በቅኔ መሪር አምላክነ አድኅኖሙ በምሕረትከ ወሊቅነ ኢየሱስ ክርስቶስ ለኩሎሙ ለአዘዙነ ከመ ንዘከሮሙ በየተራስወቀትና ቤት ከተዘከረሙ በመንግሥትከ ሰማያዊት ወዴተ ሊላት ገብር ከተዘከረኒ ኦ እግዚኦ አድኅን ሕዝበከ ወባርክ ርስተከ ራእዮሙ ወአልቦ ምስክራነ ተሳሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሰማይ ስማ ምድሩን ስንት በመሰረታት እንትኑን ይበከሉ ለናብሩ ተንሥኡ ወረደ አበ ማርያም በድንግልና እግዚአብሔር ተወልደ እንሰ ሰብአየ አንተ
በእንስሳት ነብረገጽ በረከት ስሎት ተቀበለች አማጥናታቸው ምግብና ሌል ህፃናት በላይ ጋር ተማራረስን ከም ሰብዓት ራእየ በብሉሽ ተዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ነብሰብ ኮይኑ
ልብና ሰብኦ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸድቅ በዚያከ መንፈስ
هيدرا عدد ولا وبعد عسرفون بعد زاغير بغير وقت من تشاهد العلم دمنا لا يبزون داخل من يوم تسمى قداي بلطان يوم أبا يسبون يلان كاب كل سبت رسعت كاب كل عوار سماي كات عابد نعازت رو يمسك زيابير تعالى رو نعاز صلوغا بوتي فتو كاب صحيين كاب كل نبرت كواهم تنتدم مصبرانات ناتنات كان ساهم قدامي تغينا تركب أبرقان قلان كله تحدث ببتو الجناب نفسات كانت المعالالف نعازت رو يمسك زيابير تعالى رو نسا كل عقد تبلش كل خبر أي ما زلان يو بغرن تزالات ناتايو صنعتنا أمرون ناتايو دقستات باي ينقصو حيالاتهم باسركي يصعفو عبيتي باي غور مقبانتي با رسمك سمات ورسو زفكر واتفكر نزعلو واتحلو نعاز دوليقا وقوسي رغبو بمقد تحد تغيد أو حقا ناسب تحدر نزفكروا تريد من تخدمهم مزاقكم تلاق تملن باسر صدق تمارست نقول سفلت نسيفتات نقول سمرمر اسمه قداغنا نسوني يعقوب فتاوي النساء قدسنا هو بدعرزي عن مدر ترايت كم سبون تمارست نوغ الزارسا بيت عانت الشوحة عنو دغا قمت سبحت حاردت نايق الزارسا وين أبقنا زللت ما داونا سنادت أقل تابنو يحسبت التزيبلنا ويجلس نابلت الآخر لتم أمروز بدلوكا استيبلعوا ويني وستيو لكل حالكم بيودبروا نابلت سواد تبان ساب من علينا تاب زوان بتبع سقاو وتسايت أنا من زادته وحرين لا بقيسو على Amen.
وإذا من حيل اللب المستوعب نامرنا بنقل صعب صفاتنا نقل برشة كحجة سازلا بس نامرنا برنا وإذا فقط كملت كم صعب صفات الناس نقول برشة صفاتنا من صفاتنا مصعب صعبنا وإذا لا يذكر جسم سكر بس كرس كبر ستة بوزل كلام مسعد زلال مالنا من
ክርስቶስ እግዚኦ ማረነ ክርስቶስ እግዚኦ እግዚአብሔር አምላክ ቅዱሳን ዘሎስ ወሃተ መልከት ከመመትለው አስተዋ የወረበሉን ከምዘመረት ከማብደሉም ደምሰሎም ከሁሉም ይሰውሮም ናህሎም ዘወተማ ወሰም ሰላም ወላይል ካኑ ዘንበጫውና ቅዱስ ተንካ ሰምሮም ባዶ ድጋሙ ወደ ምናምን ሱስ ሙስም ሶፈስ ቅዱስ ቅዱስ ታቡ ዘለካሉ ቅዱሳን ዘላለም ዓለም አሜን። ተንሱለ ጸሎት ሰላም ለኩልኩም ዝናይ ባክስ ከቦታ ምናምን ሱስ ምንም ቀውሱ ሁሉት ምራት ተንዟሚው አሜን። ዝናይ ባክስ ከቦታ ምናምን ሱስ ምንም ቀውሱ ሁሉት ምራት ተንዟሚው አሜን። ዝናይ ባክስ አማኑኤል በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሐምረተ አበው ዘሰለስቱ ምዕት አስርተ ስምንቱ ርቱዓተ ሃይማኖት ጸሎቶሙ በረከቶሙ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ሰሉስ ንጹሕ ስንዱ መለኮት ኢፍጡር በአሐቲ ክብ አሐዱ መለኮት በአሐዱ ምልክና ገባሬ ኩሉ ዘይሰመይ ወነአምን ቦሙ በተዋሕዶ እንዘሉልያን በአካላት ዘእንበለ ትሱት አሐዱ ህላዌ መለኮት ዘይትፈለጥ እስመ ስሉስ ቅዱስ ይሰመዩ ሰለስተ አካላት አብ ወወልድ ወመንፈስ ቅዱስ
يتأمر بهلاو الملكوت كما نشوف من طول كل فتاة منقوف الآن بأكالات ملكوت إن أهادو الله يهم وستيرهم منكر أهادو قبلهم وأهادو ملكوتهم وأهادو منقستهم وأهادو ملكناهم بلد سود ويولاتي وأقوت اسميوت أكالات كبرة كنتو سمي ولا آب بأنت كما أهادو ولادي ولد ميزة ولد مآب منفس قدوس وطا مآب وهلا ويس نصوب يكون فلوطة بنت ترليو قطعات كبنتهم إن هلي سنستهل لاويات اسمها اللاوية الوطول بكما نبيه اسم ملكوت قدوس زي تفلت في تصوب أكلات بلهتات ويكونن سمعة بزتو نجر كوكوب بروح مارسا ويروس لكاباسات لكن برسالو سدرسة زي يتوسعوا لأجرما فيس إسراوي بعد اسمه السوم ويبيع اسم أهلو ملكوت وتو أكلات أهلو كل وهلاوي ملكوت اللاسي يركوا تتصاد وملكوت اللي يتأول كما وتو يحبر سلستيهم وزي يتأمر بقى والمنفس قدوس وأقوى مستملكوت ولاتي وتوساد وتهزات وأكلات الساس ما أكل آب كالو ما أكل ول ما أكل منفس قدوس وأكل ول دني كالو ما أكل آب وما أكل منفس قدوس وما أكل منفس قدوس ني كالو وما أكل آب وما أكل ول وملكوت السهل وان من دو مكلمو وهاتيكر بلولاتي آب اللو البلد انت ويتولد من نوهي بنتزي سمي آب سبع أمان وولدني تولد آب زين بلد انت كلمة عالم كما برهان سيعبرهم اللي هو زين بلد وقوته برهان ويتأسس البرهان ويتأسس المنفس قدوس ليه اللو كما بلد انت كلمة عالم أقوى وقوته تولدني كما وال الله متى مآب ويزي السنة بابنا زنت هداتا من بزهات إدمان قدسنا أكون وبنتس قدس اللاسية كما تمهرنا مآب أوينا إلا هاجموا دهر نبيات باوريات وكماون أمن ونتميت أنك على كسبيتو لأعادوم زي قدس اللاسية زيابير قال ونقصد نجارة على بوناك قدوس وبصوء إنزل نتقدر ونتكبر ننا وبيت كريستياناتني قدس انت بينا نفتصم زتوت زكما سببوا لنا نأمن بالقنا وباللب نصوت كما قال كلماوي ولد واحد ولد ملكوت እግዚአብሔር አብ ዘወቱ ይቀወጥ ሁሉ በብዙ ሳሉ ሰበተስለ ተዝመድ ጓለመያው አጽነነ ሰማያት ወረደ አቤነ እምበለተ ፋልሶ ወይፍጠት መለኮት አብ ወአደረ በከርሰ ማርያም ድንግል ንጽሕት ወትረ ወጽሪት ወእምደ መድንግልና ወመንፈስ ቅዱስ ገብረ ለቱ ሥጋ ጓለመያው ዘወቱ ነፍስ ነባቢት ወለባዊት እንተባቲ አእምሮ ወልቦና እምዘራ አብርሃም ወከመዝ ቃል ሥጋ ኮነ ወአደረ እምኔነ ወተዋሕደ አካል ወተወልደ በሥጋ ወእሙሂ አዲ ነበረት በድንግልና ወንሕነ ነአምራ ወነአምን ከመ ወለደት አምላክ ወዝኒ ተወልደ እምኔሃ አምላክ ስቱም ፍጹም በህላዊው ወሰብ ፍጹም ወጂያው ነአምር በህላዊው ከመ አሐዱ ውእቱ በካልእ ወከዋኔ እምክልኤቱ ህላውያት ወእምድኅረ ሥጋዌሁኒ አሐዱ ወልድ ወአሐዱ እግዚእ ወአሐዱ መሲሕ ወአሐዱ ህላዌ ወአሐዱ ገጽ ወአሐዱ አካል እግዚአብሔር ቃል ለተሰጎ በከመ አሐዱ ውእቱ መለኮታዊ ወሰብአዊ ከማሁ አሐዱ ገብሩ ወአሐዱ ፈቃዱ ይነስአ ሥጋሁ ወህላዌ መለኮት ወይተወለጠ ህላዌ በሥጋሁ ሀበ ህላዌ መለኮቱ ዋቱ ኮነ ሰብአ ከማነ ወሥጋሁ ኒዘገብሮ ነስአ እምሥጋ ድንግል ንጽሕት ወአህበሮ ምስለ መለኮቱ በተዋሕዶ ወበጥምረት ዘአልቦቱ ፍልጠት ኮነ ሰብአ ወይተወለጠ መለኮት ወአልቦ ውላጤ ወይትሱት ወበለ ሀብሩ በተዋሕዶ ዋቱ ጽኑዕ ውእቱ ወዘውእቱ ወቱ ወኮነ ሰብአ ከማነ ፍጹመ በዘይደልዎ ለትስብእት ዘእንበለ ኃጢአት ባሕቲታ ወይትከፈል ሀበ ክልኤቱ ህላውያት ወይተአመር በክልኤቱ ህላውያት ወእምድኅረ ተዋሕዶ በከመ ይቤ ጉባኤ ርኩስ ለተጋብኦ በኬልቄዶን ወሆቸ ዓለመ ወይንብል ከመ ለአሐዱ መንክራት ወለቃሉ ሕማማት ወባቱ ውእቱ ሰለስቱ አሐዱ
ووعوته كما أولاكنا وكسينا يسوس كرسوس أهدو أكال سكو وأهدو اللوية سمون زول وكل انتهو زودك أز السقا ونفس وربنا وأهدو مكبار اسم أبراو يسميه بزي أكال اللوية زول وباجدو وأبقى وعوته اللوية زيهبر كدس اللاسي وانتزي تسكو سيابير قال وأستر آية بدي بمر وأنسسوا مثل سوى مسعاتو هابين تفتسم كل زنبو نبيات بنتياهو مسعاتو سا بين يكون زنبل زمان እመላከ ሰኖዲቆን ዘአብፁ ዲዮናስዮስ ሊቀ ጳጳሳት አንጾኪያ አባ ሚናስ ሊቀ ጳጳሳት ዘእስክንድርያ ነአምን ወነታምን በአሐዱ አምላክ ከመውቱ አሐዱ አምላክ ህላዌ መንፈሳዊ ዘይተፈጥረ ወንሰግድ ለዝንቱ ህላዌ ወጥንቶም ጠይቆቶ በብዙ ትምህርትታት ወንብል ከመ እግዚአብሔር እንዘ አሐዱ ሰለስቱ ወንዘ ሰለስቱ አሐዱ አብ ወልድ መንፈስ ቅዱስ አሐዱ ህላዌ ወአሐዱ መለኮት ወአሐቲ መንግስት ወአሐቲ ኃይል ወአሐቲ ምስፍና ወለለ አሐዱ አሐዱ እምኔሁ ይተአመር ወይለበው ከመ ውእቱ አምላክ ወእግዚ እንዘ አሐዱ እግዚአብሔር በህላዌ ወህላዌ መለኮት ወቱ ሰለስቱ አካላት ወነተአመን ከመ አብ ወላዲ ወኢተወላዲ ወውእቱ ጥንተ ቅድምና ወላዴ ቃል ወወልድ እኒ ተወልደ እምአብ ከመ ብርሃን ዘእምብርሃን መንፈስ ቅዱስ ወፃ እምኔሁ በሙሉየ መዋዕልና ወአኮ ንተአመን በንባብ ወህሊና ዘከመ አረፈ ሰብእ ወምህሩ ምስለ ገቢር ወሀልዮ በህላዌ ወበግዕዝ ኢናስተጋብእ ሥላሴ አሐዱ አካል ከመ አይሁድ ወሰብአልዮሳውያን እለ ንጎይ እምነቶሙ እምኅሊና አይሁዳዊ ወሰብአልዮሳዊ ወኢንቤ በህሊና ወኢንባብ አሐዱ አካል ዘሰለስቱ አላ ነአምን በሰለስቱ አካላት ወሎም ንሰግድ ወአኮ ለህላውያት ለአማልክት ዘእንበለ ለአካላት ቅዱሳት ከመ ኢንባእ ውስተ ህውልድ ወጣውያን እለ ብዙኃን አማልክት ዘውእቱ ጽርፈት አርዮስ አላ ንተአመን አካላት ቅዱሳተ እዚአሆሙ ከመ አብ ኢተወልደ ወወልድ ተወላዲ ወመንፈስ ቅዱስ ወፃ እምኔሁ ወንብል ከመ ለአብ አልወቱ ወልድ ከመ ኢንኩን ውስተ ክህደተ አውናምዮስ ዘይክህድ ልደተ ወልድ ወፀአተ መንፈስ ቅዱስ ዳሙ ድርሃ ጥቀ እምዝንቱ ህሊና ወህሊናተ ሰብእ እሱራን ወእምነትሰ ጥዩቅ ዘበአማን ከመዝ ውእቱ እስመ አብ ወወልድ ወመንፈስ ቅዱስ ስሉስ ፍጹም ዘወቱ ሰለስቱ አካላት ፍጹማን ዝንቱ አቅም ሃይማኖቱነ ወቆኖና እምነትነ ዘእግዚአብሔር ዘወቱ ንትአዘዝ ዘእንበለ ጸኒን ወወቱ ይሰብክ አልባቢነ ዘከመ አመርናሁ እምትምህርተ አበዊነ ብፁዓን ወእምኔሆሙ ገርገርዮስ ነባቤ መለኮት ይቤ በውስተ ድርሳኑ በእንተ ልደት ጸሎቶሙ በረከቶሙ ያሉ ለሉ ሞትራን
በሰላም ኢየሱስ ክርስቶስ ሰብሖ
Oh
ቅዱሳት ወነሲያነ ከመለ ሕይወተ ነፍስ የኩነነ ፈውስ ዘተመጦ እግዚአብሔር አምላክ ስጋሁ ቅዱስ ወደሙ ለክርስቶስ ምስጢረ ክብርተ
وياراك سايلو سلماري ودو زيابير أملاكنا وقويتانا كل أملاخا وقويتانا كل بسيخا وقويتا كل زحاسكا وقويتا كل ملاخيخا وقويتا ناي كل مدحانيخا وقويتا ناي كل فراديخا وقويتا ناي كل محويخا وقويتا كل مقابيخا وقويتا كل سسايخا سقا ودخام سقانا حدا خمسقا كادمكونا مزدمكا مزحوسكا ومنا غنفرها بلبنا سنيا ملغتكا ونعبلنا نعدر نحنا سقاوي يعني نامو حق سقاينا نحسب سلاح سقاون إنا نسرح بمقدس قاون إنا ننبر السخانا منفسا وسرح معارنا منفسا وحقونا لبمنا السخانا عنا مقد منفس مرحنا معنا نحات أنت محركنا شبيخا محرك بعد ساكنسي ومقارم يخات محروم كم قولوا كم سرقوا تفريهم سقدم بدلنا يتذكر أو قيتا محرك كغت في إنساننا نسر عليك أوي
ማርያም ግን አናን ዛዝጋውን ጽናት ዝኮነት ኃጢአትኩም ይደገልኩም ዝሓለፈ ይመሓርኩም ዝመጽእ ማይሓልኩም ዘላለም ዓለም አሜን። ዚኦ ማርያም ክርስቶስ መልአሰተ ጊዜ ما بدك مريم مع النفس والعصر طب التغذية يا بير يا هالو سلام
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አቦታት ካህናት ለቅድስት ተነጥፉ አሁን ዲያቆናት አቦታት አዴታት በሐደሻው ቅዱስ ስፍራ አሰብካኩ በፍጹም ሰላምታ እግዚአብሔር ከመይቀኒሆም ከመይመጽሆም ከመየለሆም አሜን። እግዚአብሔር አምላክና በአናምልኮ ዘኸበረን ዝተመስገነን ይሁን። ድጋሜ እግዚአብሔር አምላክና ቅዳሴና በሰላም ጀምሮ ሰላም ዘፈጸመና ክብር ምስጋና ይብዛሕዮ። እሺ መደብና እንዳወዳና ኢና ተሪፍና ዘለሕጂ ናይ ትምህርቲ ሰንበት መደብ ሓዋትና መዘመራ እንዳወፁ ንኣምን ብኣዙን መዝሙር ብስም ስላሴ ስልጣን ሓቢርና ንኣሚንና ብሕብረት ንዘምር። ንኣምን በኣብ When
Shana,
Thank you.
شهواتنا زمالي ملاك يسمعنا مالي ملاك يسمعنا الشيخ عزم مصطفى يتنازل لهم يتمشت جزي حاولنا برهان وحاولنا أي حاولنا زار اللسان نحن لما سبب تسوعون نزل كنا خبرنا إجابير الله بتسوعي بسم الله ومنفس قدوس آمين الله آمين عند እግዚአብሔር አባታት ካና ተንኩስ ወዲያውናት ኩላትኩም ይመና አባታት አባታት ካትናት አዞት ስፋን ስታቆኩም ንሰን ጸጋ ከመቀደሙ ከበጽሐው ቅዱስ አምላክና እግዚአብሔር ባና ዘኹና በኩል ዘላለም ዓለም ዘበረስ ተመስገን ይሁን ቅዱስ አምላክና እግዚአብሔር ካበለ አለት ቆጽሉ ከብሳ ጻፍ ወዲሁ ለዘር ዝበቀወት አኪሉ ስሙ ንከብ አብትላይ ቅዱስ ኖታቦት በሰላም በህብረት ዘንጻና ደቂና ክብር ምስጋና ውዳሴ አምላክ ለጽበት እግዚአብሔር አምላክ ነው ከሁን በረከት ረድኤት ጸጋ ጽናት ሐልዋ ያዲና ቅዱስ ማርያም ምስኩላትና ይሁን ዘመናት ዝግስጽ እግዚአብሔር መንፈስ ቅዱስ ይሁን ሁላትና ምህረትና ክብረና ቅድስና ቃል ቅዱስ ዋህድ ይሁንና አራይ እንኳን አብዝሁ ሆነ በዓል ማጥንቀት ቆሙ ለማዓት
عسرت شموت زروت أزمو نقص غرشلو برباطو مسكولات نخنكا فانا زابير الله كم فال زابير لما عند بنارو تمرتي إتي زحلة بسبب زرعنا يو بالت إنك بالتيو ناتو نزنا لما عندي متحس هاي أنا زغليلا كون زلنا يو زلنا استريو تراهي سبوا كون إبيفانيا زل سياني وينالو مالتي زرعني استريو مالت كنا حج زي نبرة بحجين كون كده زي كده نجار حدش مستير من بالي مالتي مولي أتي مبدس عرستنا كوانجل يوحنا ماتيوس مالتي معرف سلسلة كفادي أسر سلسلة زوجة هاي خون مالتي أجي إزي بعد إزي تنتهينا كنبع كلنا بتعمي لكريستيان عاي معهاتهم عبي مالتي لمن تايو عابز غبرو تمستيرو بلك كردو كنتي لالنا كم تبع بيتنا نعمنا بالحنا يسوس ولنا زآمنة استتنقل كدحني لنا مالتي تزي آمنة تزي تتنقلنا تايقول له خلنا ويقاني كديالي مالتي هنا التنقو تنقل بفلتات بمستوى عن قول حضرات لنا كدسي كريستيان مالتي أجي ويتانا أملاقنا ملحينا ليسوس كنتو وجلاوي وعنس معرف حاجة يقول له مجمرتها قال نبرلوه التقالوين أو أملاق نبرلوه التقال بعلوين أملاق يلوه مالتي كتيرو أفضي عسرت بعد القدارين يا معرف حاجة تايلوه قال تايبون لنا مالتي سيدا ونينو سجان حكم مليوغان تايل مالتي أوانا حاجة يلوه مالتي إذا تأكلوا قال تواهي لدلو ويدار يسوس كريستوس نعاي نعاتكم نربجو مالتي كاب سمايا تولدو كابدينا بسم الماريا تولدو مالتي هجي بلدوتو طرح يقولنا نحن ندحن انتهي دا دحر لدت ناتو قبرهم سكبهم نقرات نيرون كابتي انت علامان بعركة كرمسكت لزتك المهام كلاتنا كنستوعبو يقبعنا مالتي ناز نقرزي نخفت سنقاني سقاط ود 30 عامت زخون مدبنا لغونه مرتو ايجمرني مالتي لك ود 30 عامت مسكونتنا اتي مدد زومصو صراح تاكو جميرو مالتي كجمرو كسرحو جميرو تي بغبا من هاربين دحرسي عامت زي كوينو مالتي حجي ابز بوزح مستير زلو لقاونت ابوتات نقر كله مالتي لمنتاي ود 30 عامت مسكونه نا ربا يردانوس مجزل حتوك بتصنا يخدم زغاني تداغما وادام زغونه يسوع كريستوس نازع عالم منصو بجا لادام خوني مالتي ابونا ادم ابز عالم زي كفطرو كله اغزيابير ودغني عمل غيري فتيرو ود 30 عمل غيري فتيرو كلنا خمسه مزمنا ود 30 عمل غيري نبونا ادم فتيرو لدينا يوانك وقتن دي عمل غيري فتيرو فوتو دينا 15 عمل ملت سبيت تبال المعركة 15 عمل ملو سواي سبال كاني 30 عمل أبزقو بزح نقر عملو كنت ذا عملت في الليبيا من وقيرو يبقى أبزا بنسي مثلا ذا عملت في الليبيا كم 20 تقيرهم سوق صورنا التير سوق لا يقول سوقنا زيادة يرقنا انتاي غيري فتيرو نودي ود 30 نبال كاني وال 15 كلنا غاني بيتي زيادة يوزنوت كل ساعة قديمهم زوتو سلام صاحب هيوت صح كلهم كنحدثينا لك 30 أودا لك استيقاني لك 15 عمت كنا نخلص مالتي كبير مستير على الوزن بعركة بجا ويكاني كحسا لأدام سلزقنا ود 30 عمت مسكنا كتبنا نام ما يردان مستدل إلا نامت لمن ذاك أم ما يردان مستدل ناي إسرائيل بزحت رواتاتي زلوا مالتي ما يسليه مالو بزح تفرع يعني تامات تقولون الله مالتي إذا خاني تنبيتن مثالي زلوا مالتي أين يكتبين جمع على بنا داويت النبيو بحرني رؤية وقوي ويردانوسني دبا دريو أربعة أنفراتو كما راجت زلوا مالتي بحرني أنت هذا يردانوس كاني بدحري تملسك زل
ትንቢት ነዚህ ለፍጻሜ ለማይርዳኖስ ከይዱ ማለት ነው። ምሳሌው ይናሉ ቀዳሞት እስራኤላውያን ተሰዲዶም ኔሮም ለምድር ግብጽ ማይርዳኖስ ሰጊሮም ታይም ረኪቦም እቲ ርስቲ ለከናናት ማለት ነው። ምሳሌ መንግስተ ሰማያት ይዘ አነ ንስኻትኩም ካኒ ተጠሚና ናበይን ኸይድ ማለት ነው። ለመንግስተ ሰማያት ናአቱልና ምሳሌ መሆኑ ከነስተውል ይባልና እና ፕሊዝ በለምስቲር ዘሎ ማይርዳኖስ ዳሪና ወይና አዳምን ሔዋንን ምስተጋገዩ እቲ ጸላይና ናይጥንቲ ጸላይ ናተይ ናቱን ተዓበይት ነገራት ፍጻሜ ይፈጽሙ ማለት ነው። እሱ አንታዩ አዳም ገብሩ ለዲያብሎስ ሔዋን አሞቱ ለዲያብሎስ አዳም ብዙ ወይታ ባሪያ ናይ ዲያብሎስ ሔዋን ግዝት ባሪያ ናይ ዲያብሎስ ግን አጥም ሩቃ ወቂኑ አፈሪሞ ማለት ነው። ተሓደ አማይርዳኖስ ሓቢቦ ነይሩ ተሓደ ኻኒ አብሲዮ እዚ ባዕረከ ናይ ዕዳና ጽሕፈት ናይ ዕዳና ደብዳቤ ተባለ እዚ ባዕረከ ነዚ ክድምስስ ክርስቶስ ናብ ዓለም እዚ መጽ ማለት ነው። ነዚ ሐዋርያ ቅዱስ ጳውሎስ ብምስጢር ጽሒፎ ዘሎ ኣብ ቆላሲስ ምዕራፍ 2 ቁጥሪ 14 ተዳግኛ ኮይኑ እንታይብል ጽሒፉሎ መሊስካ ክትረሃና ንብዞሎ ኣበሳና ኻኒ ኣብ ትሕቲ እግርኻ ክትረግጾ ግን ተጻሒፉሎ ሚልኪያስ ዊነዚ ሚልኪያስ ዊን 7:19 መሊስካ ክትረሃና ንብዞሎ ሓጢአትና ኻኒ ኣማዕ ባህሪ እንታት ጎብሬታ ትደርቤኻ ይሆነ ሐዋርያ ቅዱስ ጳውሎስ ናብ ቆላሲስ ኣብ ጻሓፎ ምዕራፍ 2 ቁጥሪ 14 ተዳግኛኻ እቲ ቢዝ ተጻሓፈ ናይ ዕዳና ደብዳቤ ይሆነ ማለት ነው። ታይገበሮ በቃ ደምሶሶ ከማኸልና ኻኒ ብመስቆል ኻኒ ሸንኮሮ እናበለ ጽሒፍዎ እዚ ናይ ዕዳ ደብዳቤ ናተይናትኩም ማለት ነው። ባዕረከ እቲ ማይርዳኖስ ክትመቕ ዝገበሮ ነዚ እነዚ ንምርጋት ምዃኑ ኩላትና ከነስተውዕል ይግባአና። ሽዑ ኻኒ ንማይርዳኖስ ከደሞኒ ዮሐንስ ወንጀላዊ እንታይ ኢልዎ ኣነ ደኣ ባኻ ክትመቕ ይግባአኒ እምበር እስኻስ ከመይልካ በኣይ ትጥመቕ ኢልዎ ማለት እዩ። ብዙሕ ነገር እዩ ኣብዚ ነገር እዚ ተፈፂሙ ተዳሪና ወይና ማለት እዩ። ነስተውዕል ሰማይን ምድርን ዝፈጠረ ማለት እዩ። ባዕሉ ዮሐንስ መጥምቅ እንታይ ሊመስክርሉ ክርስቶስ ነዋ በጉ ዘይኣትት ኃጢአት ዓለም ይለዋል። ነዋ በጉ ለእግዚአብሔር ማለት እነሆ ገንሸል ኃጢአት ዓለም ዘርሐቅሲ እና ይሉስኒ ነቶም ደቂ መዛሙርቱ ናቱ ዝነበሩ ንዑ ገዲፎም ናብ ክርስቶስ ንኸዱስ ዓብ መንገዲ ዝኾኖም ዮሐንስ መጥምቅ ይለዎ ማለት እዩ። ዮሐንስ መጥምቅ ብዙሕ ነገር እዩ ዘሎ ኣነስ ኣስኣኑ ክፀውር እኮ ኣይክእልኒ ኢሉ ንሱ ሁሉ ትሕትና ካብዚ እንታይ ኢና ንበሃል ተላኢልና ብዓብዪት መምህር ኩሉ ትሕትና ዝኾነ ክርስቶስ ትሕትና ኢና ንምሃል ካብቲ ናቱ ኣገልጋሊ ዝኾነ ዮሐንስ መጥምቅ እዚ ትሕትና እዚ ንምሃል ማለት ኢና። እንታይ ኢልዎ ኣነ ደኣ ባኻ ክትጥመቕ ይግባአኒ እምበር እስኻስ ከመይልካ ናባይ ትመጽእ ኢልዎ ማለት እዩ። ሕጂ ኣብዚ ምስጢር መንገዲ እግርናዊ ብፎቶ ብፍላይ ሊቃውንት ኣቦታት ዝነግሩና ናይ ማይርዳኖስ ፍልይ ዝበለ ምስጢር ዝገበሮ ነገር ኣሎ ማለት እዩ። መጀመርታ እግዚኣብሔር ኣምላክ ፈጥረና ከሎ ብሓደ ኣዳም ደቂ ኣዳም ተባሂልና ኢና ተፈጢርና ሓቀይ ተጋጊሩ ድሓር ግና ኣብ ዘመን ኣብርሃም ምስ በፃሕና ኣብ ክልተ እንታይ ኮይና ኢና ተመቒልና ኢና። ብምንታይ ተመቒልና ነርና ኣብ ክልተ ንፈልጦ ዲና ህዝብን ኣሕዛብን ተባሂልና ምፅዋዕ ገርና ኢና። ህዝቢ እግዚኣብሔር ዝበሃሉ እቶም ተገዝሩ እዮም። ካብ ኣብርሃም ይጅምር እዚ ህዝቢ ናይ እግዚኣብሔር ዝበሃሉ እቶም ዘይተገዝሩ ከዓኒ ኣሕዛብ ተባሂሎም ይፅውዑ ነይሮም ማለት እዩ። መበቆልና ብሓደ ኣዳም መፂና ኣብቲ ናይ ኣብርሃም ግዜ ምስ በፃሕና ግና ኣብ ክልተ ተኸፊልና ነርና ኢና ማለት እዩ። ሕጂ ማይርዳኖስ ከዓ እንተዳሪናዮ ክብገስ ከሎ ካብ ሓደ ምንጭ ይብገስ ውርድ ምስ በለ ኣብ ክልተ ይኽፈል ማለት እዩ። ድሓር ከዓኒ ናብ ሓደ ይመፅእ ማለት እዩ። እዚ ምሳሌ እዩ። እቲ ማይ ልክዕ ከምኡ ግን
ምሳሌ ዘለዎ ማይዝ ተዳልኛ ማለት ነው ደቂ ሰባት ካብ ሓደ ኣዳም መፂና ህዝብና ኣሕዛብን ተባሂልና ብግዝረት ማለት ምኽንሻብ ኢልሓን ብበዛሕና ንፈልጢና ዘይንፈልጦ ክንብሉ ንኽእል ኢና ማለት እዩ ካብ ኣብርሃም ወገን ቶም ተገዝሩ ህዝብ ናይ እግዚኣብሔር ተባሂሎም ነይሮም ቶም ዘይተገዝሩ ከዓኒ እንታይ ኮይኖም ነይሮም ማለት እዩ ኣሕዛብ ተባሂሎም ይፅውዕ ነይሮም ማለት እዩ ንእግዚኣብሔር ዘይፈልጡ ይበሃሉ ነይሮም ማለት እዩ እምበዓረከይ ናይ ሓድሽ ኪዳን ግዝረት ከዓኒ ብመን ተተኪ እዩ ክንፈልጦ ዝግባአና ብጥምቀት ማለት እዩ ሕጂ ብግዝረት ኣይኮንና ንሕና ናይ እግዚኣብሔር ወገን ንበሃል እንታይ ደኣኒ ብጥምቀት ምዃኑ ኩላትና ክንፈልጦ ይግባአና ማለት እዩ እቶም ክልተ ተፈላለዩ ነበሩ ብክርስቶስ እንታይ ኮይኖም ማለት እዩ ሓደ ህዝቢ ናይ እግዚኣብሔር ኣምላኽ ተባሂሉ ሕጂ ከዓ እቶም ዝኣምኑ ዘይኣምኑ ዝነበሩ ከዓኒ ብጥምቀት ናይ ወልዲ እግዚኣብሔር ናይ ኢየሱስ ክርስቶስ ከዓ እንታይ ኮይኖም ማለት እዩ ሓደ ወባሲ ናይ እግዚኣብሔር ዝኾኑ ዕለት ምዃኑ መንገዲ እግርና ክንፈልጦ ይግባአና ማለት እዩ ሕጂ ናብ ዮሃንስ ምስ መፅእ ኣነ ንኣባኻ ክጥመቕ ይግባአኒ እምበር እስኻስ ከመይ ኢልካ ይብሎ ማለት እዩ ድሓን ሓንሳብሲ ይኹን ዳ ግደፍ ይብሎ ማለት እዩ ሕጂ ኣብቲ መፅሓፍ ቅዱስ ዝፀሓፍ ብዘይገለ ትርጉም ኣይኮነን መፅሓፍ ሓሳብ ተባሂሉ ዘሎ ጥምቀት ሓንቲ ምዃኑ ምስ ተጠመቀ ኸዓኒ ዘይትድገም ምዃና እዩ ዝነግረና ዘሎ ማለት እዩ ሓደ በቲ ካልኣይ እንታይ ኢልዎ ማለት እዩ ንዓኻ ንዓ ኢልዎ ብኢድ ኣገልጋሊ እዩ ተጠሚቑ ተባሂሉ ትሕትናይ ክንገረለ ኢልዎ ማለት እዩ ንዓኻ ከዓኒ በቃ ንመለኮት ኢየሱስ ክርስቶስ ኣጥሚቑ ተባሂሉ ከዓኒ ልዕልናኻ ክንገረልካ ኢልዎ ማለት እዩ ዮሃንስ ብጣዕሚ ተደኒቑ እሞ ኢልዎ ንኻልእ ከጥምቕ ከለኹስ ኢልዎ ማለት እዩ ብሽምካ ዘጥምቕ ነይረ ንዓኻ ግን ኢሉ ሽዑ ስመ ኣብ ብከ ኢልዎ ስመ ወልድ ለሊከ ኢልዎ ስመ መንፈስ ቅዱስ እልው በላሊከ ኢልዎ ማለት እዩ ሽም ኣብ ኣባኻ ኣለዎ ኢልዎ ሽም ወልድ ንስኻ ኢኻ ኢልዎ ሽም መንፈስ ቅዱስ ግን ኣባኻ ኣለዉ እዩ ነቶም ካልኦት ብሽምካ የጠጥምቖም ነይረ ንዓኻስ እንታይ እንዳወልደ ይጠጥምቐካ ኢልዎ ወልዱ ለቡሩክ ከሳቴ ብርሃን ተሳሃለን አንተ ካህኑ ለዓለም በተመስገቱ ለመልከት ጼዴቅ እንዳበልካ ኣጥምቀኒ ሕጂ ምስጢር ስላሴ ኣብዚ ዝወፅእ ንሪኦ ዘለና ማለት እዩ እንታይ ኢልዎ ወዲ ገላፂ ብርሃን መሓረና የቕረበለና እስኻስ ከም ሽመት ናይ መልከ ጼዴቅ ካህን ልዑል ንስኻ መሓረን እንዳበልካስ ኣጥምቐኒ ኢልዎ ማለት እዩ ልክዕ እዚ ምስ በለ በዓረከ ሕጂ ዮሃንስ ነቶም ካልእ ከጥምቖም ከሎ ነቲ ማይ ከም ዝብለሎም ነይሩ ክርስቶስ ናብ ማይ ዮርዳኖስ ወረደ ወፈሉ ማያት ከመዘሞቅ ይብል ማለት እዩ ከም ብርቱዕ ረስቲ ዝረኸቦም እቲ ማይ እንታይ ኮነ ማለት እዩ ከም ብርቱዕ ነጎዳ በቃ ንላዕሊ ኾነ እቲ ማይ ከዓ ሰለስተ ግዜ ኣቢሉ ከዓኒ ንክርስቶስ ኣጥምቆ ማለት እዩ እዚ ንዓና ሓጎስ ኢሉ ክርስቶስ ማለት እዩ ሕጂ ኣብዚ እንታይ ድብል ኣሎ ንኣብን ንመንፈስ ቅዱስን ወሲቡ ንኣብ ንወልድ መንፈስ ቅዱስ ሓጎስና ይብል ኣሎ ሓደ በቲ ካልኣይ ከ ንሕና ብክርስቶስ ክርስቲያን ኢና ንብል ዘለና ነብሱ ምስ ምእመናን ቆፂሩ እዚ ኣና ሓጎስ ይብል በቃ ሓጎስ ምስ ጥምቀት ሓጎስ ናይ ኩሉ ክርስቲያን ምዃኑ በዓል ክርስቶስ ኣብዚ ተናቢሩ ማለት እዩ እዚ ምስ በለ ባዕረከይ እንታይ ሰማይ ተኸፍተ ሰማይ ዝኽፈትን ዝዕፆን ኣይኮነን እንታይ ዳ ቅድሚ ሕጂ ተሰሚዑ ዘይፈልጥ ሓደ ምስጢር ተራእየ ማለት እዩ እሱ እንታይ እዩ ኣብ ሰማይ ኮይኑ እንታይ ልመስኪሩ ነፃ ቃል እንደመና ዘይብል ዝንትው ተወልየ ዝኣፈቅር ወለቱ ስምዖ ዝብል ቃል ካብ ሰማይ መፂ ማለት እዩ እዚ ከዓ ብኡ ዝተመርኩ ፍቁር ወደይ እሱ እሞ እሱ ዝብለኩም እንታይ ገበርዎ እሱ ዝብለኩም እንታይ ስምዕዎ እዛ ቃል እዚኣ ከይትስዕቦ ሓዝዋ ብጣዕሚ ኣገዳሲት ስለ ዝኾነ ንክርስቲያን ማለት እዩ ዝፈትዎ ፍቁር ወደይ እሱ እሞ እሱ ዝብለኩም እንታይ ገበርዎ ስምዕዎ ኢሉ እግዚአብሔር ኣብ መስኪኑ እግዚአብሔር ወልድ ኢየሱስ ክርስቶስ ኣብ ማይ ዮርዳኖስ ነይሩ ማለት እዩ እግዚአብሔር መንፈስ ቅዱስ ግን በአምሳል ርግቢ ኣብ ርእሱ ዓሊሙ ማለት እዩ መንፈስ ቅዱስ ብምንታይ ተገሊፁ በርግቢ ንምንታይ እዩ በርግቢ ተገሊፁ መንፈስ ቅዱስ እንተባሂልና ርግቢት ምንም ቂም ዘይብላ
انتايا قريا مالته زغا مثالي منفس قدس حداقي كين حداقي بقل حداقي حتيات مهانو زري مالته حدق بيتي قدامي عالم تدارين يا وينا هاني عالم بما اي ابزي نمسسلو እግዚአብሔር አምላክ ለመጀመር ታምኖ ብስራት ዘበሰረት لما قصلني أولي كيساس متى من يانيرا رجبيت يانيرا ماي نوتيفو تقول نيرا مالك منفس قدس كاني بأمسار رجبي تايمنا نالو تناي مرجم ماي نوتيفو بكا تناي تذكر ماي تواهيبنا نالو بزبل بسرات منفس قدس عين عهاتكم وكل عدنكا تاجر مالك أبسيو مالك حجزي مسكونة تايكونة بكا ناتنا حبوس بالكريستوس مالتي ناتنا حبوس كله من تايم نمينا مسلم سقوطيرو وبين نادم منفس قدسن مسلم سقوطيرو لذي بعركه مستير ما يتنك أسينا تحبسنا من ولا زماننا وصلنا زمن تنك أنت تبالي خيد سامنتات مالتي كله تنقر كله تقوى مع بيت كريستيان حجي نزنا جرسي نازل كريم زغير مالتي نزينا حالي كل شيء بحبس نقوله مالتنا لك أن بعركة شلو انتهي كونه مالتي أما يردانس مستقلك انتهي قبل قبلنا أملا ودا أملا مهان أنا سكير يبلنا شلو بو نابقنا مقرنطس وتعيننا لك أنت أبوتنا جنا نتحبس مش حبس نتأسسها صبحنا يتنكت انتهي ودلنا بعد أنا زغليلا ألنا إذا ألا تسربت زي مزمور لايك أنا زغليلا بيت كريستيان صار دهرتن قد دسعبسي أنا زغليلا إذا حبس مش حبس لمن نتصار زنت مالك بعرك إذا فوتو بتعم أقداس سلزونا كاب دهرتن قوتي بعرك لا مجمرتا تأمرات زرايل كبرو زغلت صار علت سلزونا إذا حبس لنا نسبة عدل لكنكت تسبيح بسامة بحبس نزبع عدزي نوعه مالتي نزبع عدزي هنا جلس أباس بزحت نزبع عدزي بالعقوف صلاة الله تي ترقم بزي بفلاطون مالتي لمن تا ويتعلم يسوس كريستوسي نامن يقعد مغيره نستازر قرو ولا ريتون نس كلهم لك مزامط مالتي نمرعى يخير حج مرعى قدس نقر مغانو من قدقنا عمفلت يقبعنا مالتي أبت مرعى وين توديوه؟ لكن حدش كريستيان لعل باباس زبال بسرعة قال له ولا نتي سواوين كم حتى يرم زغربو قال كله يقولون إيه وما يكون ويتعلم يسوس كلارين يعملنا نمرعى تعدي مغيرو التوين مستودو نتمايس انتاي جيرو ناوين يقيمو ونقرأ من فصاوتكم انتهى وزي بدرك عم تلاقين نيجنا لتويني فينا عاد سقطنا نضيار جنا كلهم تشكيلهم لعلم تحتم كلهم نستوعب ولا يجينا كودانا خلوا كلها تمسورة يصير كبيسو خلنا نسجل زمان بالتعميم مشوار وسبعة دينهم مالتهم الصوم لعلم تحتم كلهم خلوا جنا كلهم هارات استوعبت من يعني را ها أدينا عندس دين ماريا هنا في حاجة تقوله نام كريستوس متيان ثلاثة وداي وين برتوديو تايم اللي سنة أتسويتي جزء أيبت أمسكوا وصح عند التعزيم مالك لما أنا أدي سمع دمسلكم أيقون بناتا رأي بناتا أمارا دنيتي نزت أمريكا كبير كيلو مالك جزء جينا أيبت حنزولا زولا بزح تركم الله مالك أنا أمسكل وعيلة دمي عشيسة صداي قريسة يوزهولو تجزي كم زلوا يلو بدنا مساعدة بتيرالي بتخال عوين التزي شطو يهودا كم زي شطو فلت نيرو مالتي أي بتسحن أي ركبوا من نير أي متسن نورنا مرة وسوس دار بت كله تامرات بعينه غير الله ريون تتملس ترى تملسوا لا موقع سيرو خلوا مالتي لبعت جزء مسبت حدنا من الماريا
ልክዕሆም ምስ በላ ክርስቶስ ግዜ ጌና ይበፅሕ ምስ በላ ነቶም ተዓጠቕቲ እንታይ ኢላቶም ንሱ ዝብለኩም ስምዑ አንተ ይዘክርዋ ኢለኩም ነይረ ምሽ ሓቀ እግዚአብሔር ኣብ ላዕሊ ኮይኑ እግዚአብሔር ወልድ ኢየሱስ ክርስቶስ ነዘፍቅሮ ወዱ እንታይ ኢልና እሱ ዝብለኩም እንታይ ግበሩ ኢልና ማለት እዩ ስምዑ ኢልና ድንግል ማርያም ኣብዚ ናይ ቃና ዘገሊላ እንታይ ኢላቶ ንሱ ዝብለኩም እንታይ ግበሩ ኢላቶም ማለት እዩ ስምዑ እሱ ዝብሎም ስለ ሰምዑቶም ተዓጠቕቲ ማይ ምልዎ እነዘን ኣጋኒ ኢሉ ማይ ምስ መላኻኒ ብተኣምራት ካኒ ናብ ወይኒ ብወይኒ ከማን ዘረሰዮ ለማየ ወይኒ በቃና ዘገሊላ ይብል ማለት እዩ ሕጂ ነቲ ማይ ክቀይሮ ከሎስ ናብ ወይኒ እቲ ዝበለፀ ጣዕሚ ገይሩ ይቀይርዎ ማለት እዩ ብሙሉ እቲ ሊቀ መፋሲ ስጋብ ድድና ስጋብ ዘብል ማለት እዩ ሕጂ ካብዚ ኣነ ንስኻትኩምን እንታይ ኢና ንመሃር ትላይልና እቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝብለና ንዑ ጥራሕ ንሰብእ ዝግባአና ካብ ወፂና ምስ ንኸይድ ኣብ ሓጢኣት ንወድቕ ብዙሕ ፈተናዊ እንታይ ንባል ክንሰዓር ክንኽእል ኢና ኣብ ብዙሕ ሓደጋዊ ክንኣቱ ንኽእል ኢና ማለት እዩ ግና ጎይታ ዓለም ኢየሱስ ክርስቶስ በቃ ንዑ ናባይ ዕረፍቲ ክትረኽቡ ኢሉና እዩ ማለት እዩ እቶም ጾር ዝኸደኩም ናባይ ንዑ እሞ ጾርኩም ኩሉ እንታይ ገብረልኩም የልና ማለት እዩ ከራግፈልኩም የልና ማለት እዩ ሎሚ እኮ ደቂ ሰባት ጾር ከቢድና ግና ነቲ ደራግፍ ኢየሱስ ክርስቶስ ዘይኮናስ ናብቶም ተማን ሓለፍቲ ዝኾኑ ሰባት ናብ ሰባት ንውክል ብዙሓት ሰባት ኢና ዘለና እቲ ናብ ሰብ ዝውክል ርጉም ክኾን እዩ ማለት እዩ ትኩልትና መን ክኾን እዩ ዝግባእ እግዚኣብሔር ክኾን እዩ ዝግባእ ፈታሓ ኩሉ ሽግር ናይ ህይወትና መራሒ መን ጎይታ ዓለም ኢየሱስ ክርስቶስ እዩ ትእዛዛት ናቱ ምስ ንዕሉ ነዚ ዓለም እዚኣ ብሰላም ክንሓልፋ ንኽእል ኣቦታት ኣዴታት ኣሕዋት ንሕና ደቂ ተስፋ ኢና ንሕና ደቂ ድሕነት ኢና ናይ ብሓቂ ተጨኒቕና ሓዚንና ብብዙሕ ክንነብር ምርጫ እግዚኣብሔር ኣምላኽ ኣይኮነን ማለት እዩ እዚ ኩሉ ነገር ግና ባዕልና መምፅና ብሂወት ምዃኑ ክንፈልጥ ይግባአና እሱስ ኣዝዩ ይፈቅረና የፍቅረና ምዃኑ ኩራት ፍጥረት ገይሩ ይፈጢርና ንዓይና ዓኻትኩም ናይ መጨረሻ ከማንሲ ፍቅሩ ዝገለፀልና ንዓይና ዓኻትኩም ከመይ መጨረሻ ሰብ ትገብረሉስ ሂወት ኢኻ ትኸፍለሉ ማለት እዩ ሂወት ኢሉ ከፊሉ እንታይ ገይሩና ሞት ክነስና ደግናትና ሞት ክወስድ ሞት ደይሰማምዑ ክነሱ ስሌና መሪር ረበይቱ ንሞትና ብሞት ስዒሩ ተንሲኡ ንዓይና ዓኻትኩም ደቂ ትንሳኤ ሂወት ገይሩና ካብዚ ዓቢ ክብረት ኣሎ ክብሪ ምስጋና ንጎይታና ኣምላኽና መድሓኒና ኢየሱስ ክርስቶስ ግና ሕጂን ደጊምና ደጋጊምና በዚ ዕለት እዚ ክነስተውዕሎ ዝግባአና እግዚኣብሔር ኣብ ዝመስከሮ ንሱ ዝብለኩም ስምዑ መን ጎይታ ዓለም ኢየሱስ ክርስቶስ ናቱ ድምፂ ናቱ ቃል ፅን ክንብል እግዚኣብሔር ነጊሩና ኣዴና ቅድስት ድንግል ማርያም ተኾነት እንታይ ኢላትና መጀመርታ ኩሉ ክብሪ ምስ ረኸበት እንታይ ኢላ በቃ ነብሰይስ ንመን ተዕብየ ኢላ ንእግዚአብሔር ተዕብየ ኢላ ማለት እዩ ኣነ ንስኻትኩም እንትኾናዊ እሳኮ ነቲ ማንም ሰብ ጾረ ዘይክል ፄራ ክንድስስ ኣነ ባሪያ ኢላ ንነብሳ ሳትሒታታ ማለት እዩ በቃ ኩሉ ክብርን ኩሉ ዕቤትንስ ንመን ይኹን ኢላ ማለት እዩ ንእግዚአብሔር ኢላ እምበዓር ኣነ ንስኻትኩም ከዓኒ ዓብዪ ነገር ክንገብሮ ዝግባአና ቃል እግዚአብሔር ኣምላክ ክንሰምዕ ብትእዛዝ እግዚአብሔር ኣምላክ ክንከይድ እዚ ምስ ንገብር ናይ ብሓቂ ሂወት ክንረክብና እሞ እዚ ክንገብር ከዓኒ እግዚአብሔር ኣምላኽ ብፀጉኡ ገይሩ ይደግፈና ማለት እዩ ዝዓበየ ትምህርትና ብጥንቀት ኣቢልካ ናይ ቃና ገሊላ ተወዲኡ ክነስተውዕለላ ዝግባአና ንሱ ዝብለኩም ስምዑ ማለት እዩ እግዚአብሔር ኣምላኽ ዝብለና ዳ ክንሰማዕ ኣለና እምበር ካልእ ብጓና ዝመፀና ቃል ከይንሰምዕ ከይንጠፍእ ክንጥንቀቕ ይግባአና ከምቲ ዲያቆናት ኣብ ቅዳሴ ዘንበቡልና ኣብ ካልኣይ ዕብራውያን ምዕራፍ 1 እንተዳ ሪኢና ኮይንና እንታይ ኢሉ ቢብልና ትያርቆ ዕብራውያን 2:1 እንተዳ ሪኢና ኮይንና ነታን ከይጠፉ ናፍቲ ዝተባሃለኩም ቃል እንታይ ግበሩ ኣቕልቡ ቀሊል መልእኽቲ ይኮነና ኢሎም ማለት እዩ ነታን ከይጠፉ ናፍቲ ተባሃለኩም ቃል እንታይ ግበሩ ኣቕልቡ
ቃል ተዋህበና ቃል ከንታይ ተራይልና እሱ ዝብለኩም ስምን እትመምን ኩሉ ዓለም ዝኮነ ፈጣሪ ኩሉ ዓለም ዝኮነ ኢየሱስ ክርስቶስ ቃሉ ክንሰምዕ ብቃሉ ክንከይድ ብመንገድ እናተኻኒ ክንመላለስ ግበርመኩም ኣነ ብርሃን ንዓለም ኢልና ኣይበቐልና እሱ በዓሉ ኣነ ብርሃን ንዓለም ኢሉ ከብቅዕ ንስኻትኩም ከዓኒ ንዓለም እንታይ ኢኹም ኢልና ማለት እዩ ብርሃን ኩሉ ትናሱስ ይብና ስጋብ ክንድዚ ዘፍቀረና ንሕናዊን ፍቅሪ እግዚአብሔር ፍቅሪ እግዚአብሔር ኣለና ምዃኑ ክንምስክር ተዳኺልና እንታይ ክንገብር ኣለና ትእዛዛት እግዚአብሔር ክንሕሉ ብመንገዱ ክንከይ ነቲ ቃሉ ከዓ ክንፈልጦ ጥራሕ ዘይኮንና ፈሊጥና ክንነብረሉ ክንደ ሓደ 30 ሰናይ ፍረ ክንፈርየሉ እሞ ገዛ ክንገብር እግዚአብሔር ንፀጉ ገይሩ ይደግፈና ንዝመሃረና ንዝመዓደና ንዝገሰፀና ክብርን ምስጋና ውዳሴ አምላክን ዕቤትን ዝብለትን እግዚአብሔር አምላክ ይሁን ስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር አብቁት ይሰራ ስሙ እግዚአብሔር አምላክን ወተመሰለ ይሁን ليش حركة ثلاثنا بعضنا علمنا مجمرة عزوز بداية كبر بعض دبر مداني عالم استوانجر كوابيين مجمرة عزوز مفصل سلام تنا نوربكم إخبار عملنا أبي بودكم تعنا أبد قبروا أقول بدك حوتنا صارتون كوكم من مغطال بتكستان دبر مداني عالم استوانجر كوابيين على 10 شعاتن 10 شو من المقابيت كتشن 10 شعاتن عملت مرات كيس على تحمشة وشدشة على تحمشة شدشة ميازي أو الحلوعتين كتشن 10 حمشة عملت مرات فرنجي نابت حفرة زبا معقوم من تأتي أقول ميزلو حق وسيلو أم مسكر بمومات إذا عجزة أبي من أملاك استغمته نابي إملتنا جمال الفتاة من يسوع كرسوس لتأمن بزبط هاي لك ألف مركزنا عمتها كربعال نمداني علم نقبل على نامو لذي بعلنا بنكت بمهاب نايز ورخت تخافت تكونوا بخبرين عدمكم نامرو وسورات الإجابير الشيء ناتنا ربع رسالة ناس سوريو داسي الله لذي كان ساعات شدشة في الفرسان كفتيو عصرت على هذا بس خوتي ربع السريع بسلام عليكم أنا بقول له أنا جيت مسلم أنا جيت أو أسوأ أنا سيجي كذا